هرأي زخبركن زخبركم كلكم إرتاوان أحد حوات أقدم سلام طيب مقرب كم تيت مال زبلكم لمي نشتي نتم نعشت ولدو إرترا نتاي تاريخ كم زلوان نمفلات نذي عجف جف زلو ودك أملاخي قبو ملسن مهاب نتم نحنا نسو اندابلو دجهرو زندرو قبو ملسن محاب إرترا أب كمي كونتات كمزلا كدمي ميت عمد كمي نيرا حج كمي ألا كابتي نقرا مقدنا ما نتعجف والكملاخي ملسن دهبنا كن كيدنا مالتيو زد ما نتي دحروا ولدو هاقرنا إرترا نتاي كمزي نبرت نخفلتن حجي أم نتاي كمزلا نتاي كقبر كمزلون لبنا نخونه مالتيو سلازي
እዚ ኣስመራ ፃዕዳ ኤረዶ ገለመልታት ዝበሃል እንታይ ትርጉም ከም ዝነበሮ ሕጂ እንታይ ትርጉም ከም ዘለዎ ንግረ መገድኩም ክትርዱ ንምባል እዩ። ስለዚ ውልቀ መላኺ ኣብ ኤርትራ ዘሎ ውልቀ መላኺ እስያስ ኣብዝ ሓለፈ ቃለ መጠይቁ ወፍሪ ክብል ተዛሪቡ ነይሩ። ወፍሪ እኳ ክብሎ ኣይክእድን እየ ተቃል ዓጀፍጀፍ እዩ ዝብል ካብቲ ዓጀፍጀፉ ገዲፍና እቲ ብቋንቋ ቻይና ዝዛረቦ ዘረባታት ገዲፍና ኣብቲ ቀንዲ ቁም ነገር ክንኣቱ ወፍሪ ክትብል ከለካ ንወፍሪ ዘድልዩ ቅድመ ኩነት ኣለዉ። እዞም ቅድመ ኩነት እዚኣቶም ከይተማልኡ ዓሻ ሰብ የለን ስእሉ ገንዘቡ ዝድርቢ። ስለዚ ወፍሪ ክትብል እንተኮንካ ብቀዳምነት ክህሉ ዘሎ ርግኣትን ሰላምን እዩ። ሕጂ ስርዓት ሕጊ ኣብ ዘይብሉ ሃገር ርግኣትን ሰላምን የለን። ንህዝቢ ኣይተላዕለን ምናልባት ሰላም ኣሎ ሰላም ዘሎ ክመስል ይኽእል ይኸውን። ኣብ ውሽጢ እንታይ እሳተ ጎመራ ተደጉሎ ከም ዘሎ ኣፍር ትፈልጥዎ የምን። ስለዚ ሕግን ስርዓትን እንድሕር ዘይብሉ ሓደ ሃገር ርግኣት ክህልዎ ርግኣትን ሰላምን ክህልዎ ኣይክእልን እዩ። ኣብ ዝኾነ ግዜ ድማ እቲ ብታሕቲ ዘሎ እሳተ ጎመራ ክትኮስ ስለ ዝኾነ ንሳቶም ዕድሎም ፀልማት እዩ። ስለዚ ኣብ ከምዚ ዓይነት ኩነታት ወፍሪ ሰብ ክገብር ጨቃቂ ዘጥረዮ ሃብቲ ወፍሪ ገይሩ ከጥፍኦ ኣይከኣልን። ንወፍሪ ከም ቅድመ ኩነት ርግኣትን ሰላምን የድሊ። ካልኣይ ዓቅሚ ሰብ የድሊ። ኣብ ኤርትራ ዓቅሚ ሰብ ኣሎ ድዩ? ዓቅሚ ሰብ ኮ የለን ኣብ ኤርትራ። ኣብ ኤርትራ ዘሎ ባርነት እዩ። ሕጂ ዓቅሚ ሰብ ዝበሃል የለን። ካብ 17 ዓመት ንላዕሊ ኣብቲ ማዓስከር ናይ ባርነት ንዘይተወሰነ ገደብ ግዜ ዘይብሉ ኣብኡ እዩ ዝዳጎን። ስለዚ እንታይ ዓቅሚ ሰብ ኣሎ? መጀመርያ ሓደ ክወፍር ከሎ ንዕኡ ነቲ ስራሕ ከማልኦ ዝኽእሉ ብቑዓት ሰራሕተኛታት፣ ናይ ትምህርቲ ብቕዓት፣ ናይ ክእለት ብቕዓት፣ ናይ ጉልበት ኩሉ ኣማዛዚን እዩ ዝኣቱ። ኣብ ኤርትራ ግን ጉልበት ዝበሃል የለን፣ ዓቅሚ ሰብ የለን። ዓቅሚ ሰብ ዘይብሉ ምን ክሰርሓልካ? ሮቦት ሮቦት ድኻ ክተእቱ ሮቦት እንተእቲኻ እውን እዚ ዓሻ ስርዓት ሰብ መሲልዎ ገፊፉ ምሳዋ ከወርዶ እዩ። ስለዚ ኣብ ኤርትራ ወፍሪ ኣይከኣልን እዩ። ስለዚ ብካልኣይ ደረጃ ዓቅሚ ሰብ ኢለ ኣለኹ። ብሳልሳይ ደረጃ ትሕተ ቅርፂ ዝበሃል ነገር ኣሎ። ኣብ ኤርትራ ኤሌክትሪሲቲ ንሓንቲ ትካል ክትገብር እንድሕር ኮይንካ ንዕኡ ዘንቀሳቀስ ኤሌክትሪሲቲ ኣሎ ድዩ? ሰብ ፀልሚቱ እንዲ ዘሎ ኣብ ፀልማት ኤሌክትሪክ መፅያ ከይዳ መፅያ ክብል እንዲ ዝውዕል ዘሎ። ስለዚ ኤሌክትሪሲቲ ዘይብሉ ኤሌክትሪሲቲ ክትዕድለሉ ዘይትኽእል ሃገር መን ወፍሪ ክገብረልካ? ኣነ ትካላይ ተኺለ እዚ ኤሌክትሪሲቲ እንድሕር ዘይብሉ እንታይ ክገብር? እቶም ማሽናት እንታይ እዮም ክገብሩ? ማሽናይ እኮ ብኤሌክትሪሲቲ ክንቀሳቀስ። ኣብዚ ዘመን እዚ ኤሌክትሪሲቲ ዘይብሉ ሃገር መን ወፍሪ ክገብረላ? ማይ ኣብ ግዜ ክረምቲ ዝሰኣነሉ ግዜ እኮ ኢና በፂሕና ዘለና። ስለዚ ማይ እዚ ኩሉ ኣስመራ እንዳታ ዝዓበየት ከተማ ብኣስመራ ክዛረብ ከለኹ ንኩሉ ኤርትራ የጠቃልል ከም ዘለኹ ጌርኩም ውሰድዎ። ኣስመራ እታ ዝዓበየት ከተማ ዝበዝሐ ህዝቢ ዘለዋ ቦጥ መፅያ ቅድሚ ምምፃኣ ፊስቶታት ኣብቲ ጎደና ሰሪዕዎ እዩ ዝውዕል። እንተ መፅያ ፅቡቅ ይዕደል፣ እንተዘይ መፅያ ከዓ ኣማሲኡ ፊስቶታት ተሰኪሙ ንገዝኡ ኣቶ ከይስረቆ ንፅባሒቱ ከዓ ከውፀን እዩ። ኣብ ከምዚ ዓይነት ኩነታት ማይ እኮ ሂወት ናይ ሓደ ነገር እዩ። ማይ ዘይብሉካ ወፍሪ ኣይካየድን እዩ። ካልእ መሳለጥያታት ናይ ህንፃ፣ ናይ መገዲ ወዘተ እዚታት ኣሎ ድዩ? መገዲ ባቡር የብላ ኤርትራ። ፅርግያታት ጎዳጉዲ እቲ ህንፃ ንክትረክብ ንክፍቀደልካ ንህንፃ ክትሰርሕን ክንደይ ዓቐብን ቁልቁልን ዘለዎ ህንፃታት። ስለዚ ንትሕተ ቅርፂ ዝበሃል ነገር ኣሎ። ልዕሊ ኩሉ ግን ሓደ ኣፋሪ ፖሊሲ ናይ ቁጠባ ናይ ሓንቲ ሃገር ዝርኢ እዛ ሕጊ ዘይብላ ሃገር ፖሊሲ ናይ ቁጠባ። እቲ ኣብ ኤርትራ ዘሎ ቁጠባ ኮማንዶ ኢኮኖሚ ዝበሃል ብምእዙዝነት ዝኸይድ ቁጠባ እዩ። ስለዚ ሓንቲ ትካል ናይቲ ውልቀ መላኺ ቀይሕ ባሕሪ ትበሃል ወይ ከዓ ህግደፍ ትበሃል ወይ ሓጎስ ክሻ ዝበሃል ወኒንዋ ዘሎ ሃገር ብኡ ትመሓደር ሃገር ከመይ ጌርካ እንታይ ፖሊሲ ኣለዎ? ክግሩካ ከም ዝኾኑ እኮ ውሕስነት የብልካ።
እንታይ ማለት እዩ ሕሉፍ ታሪኮም ከዓ እንድሕር ተረኣዩ በቲ ብሓጎስ ክሻ ዝምራሕ ናይ ቆጠባ ትካላት ንዓኻ ንእሽተይ ኣበግስ ምሰበሉካ ብድሕሩ ኣምፃዮ ክትስኻ ጠቕሊልካ ገንዘብካ ዘሚቶም ጥራሕ ኢድካዮም ዘፋኑውካ እዚ ሜላ እዚ 30 ዓመት እዚ ሜላ እዚ ክኽተሉ ፀኒዖም እንታይ ቆጠባ ፖሊስ ከፅንዕካ ደካ ተኣቱ ስለዚ ዓሻ ኣውፋሪ የለን ሕጂ ውልቀ መላኺ ነዚ እንታይ ክብል ተዛሪቡ ኣነ ሳምሶናይት ዝመፅእ ዘይኮነ ሲ ኣብ ኣጣል ወፍሪ ዝገብር ሓምሳ ጣል ዝነበረ 500 ዝገብረ ንዑ ኣፋር ዝብሎ ገለ ክብል ተዛሪቡ እዚ ድማ እንታይ ማለት ይመስለኩም እቲ ክገብሮ ፀንሐ ጎስጓስ ፍሽል እዩ ምክንያቱ በዚ ዝብለኩም ዘሎ ቅድመ ኩነታት ነዚ ቅድመ ኩነታት ከይማልአ ዘወፍር ሰብ ስለዘየለ ወፍሪ ኣብ ኩሉ ነዞም ኣብ ዝተፈላለየ ኩርናዓት ናይ ዓለምና ኤርትራውያን ፅቡቅ ብልፅግና ገይሮም ዘለው ፅቡቅ ምዕባልን ፅቡቅ ሃብቲ ደፊኦም ዘለው ናብ ኤርትራ እቲ ክዞምቶም ዝገበሮ ዘዘመተ ስለዝፈሸለ ሕጂ ሳምሶናይት ሒዙ ዝመፅእ ደኒ መን ክመፀካ መን ክመፀካ ስለዚ ተወኻርያ ነቲ ወይኒ ከተርክቦ ምርካብ ምስኣነቶ እንታይ ከ ከይተርፈን ዘይመፅፅ ገለ ዝበለቶ ከምኡ እዩ ዝዛረብ ዘሎ ኢሳያስ ስለዚ ብካልእ ኣዘራርባ በዓል ኣጣል ክብል ከሎ መን እዮም ሰብ ኣጣል ንድሕር ኢልኩም እዞም ሰብ ጥሩራ ኮዮም ሰብ ኣጣል በዓል ፊልጶስ እዞም ካልኦት ሰብ ጥሩራ ንሳቶም እዮም ኣጣል ዘፍርዩ ዘሎ ንሶም እዮም ኣወፈርቲ ተባሂሎም እዚኣስ ንዓቶም እዩ ጎስጓስ ዝገብር ዘሎ እምበር ካልእ ዳኣመን ኣሎ ዘወፍር እንድሕሪ ኣውፊርካ ሃብቲ ቁርብ ክድልብ ጀሚርካ ዓይኖም እዞም ዝመልኦም መፂኦም ዝዘምቱካ ከምኡ ደይኮነን ሰራዊት ሰዲዱ ዝመጥዎ ገለመልታት ኢሉ ዘሚቱ ንሳቶም ደይኮን ሕጂ ጥሪት ዝሸጡ ዘለዉ ንሳቶም ድዮም ሕጂ ወፍሪ ክገብሩ ስለዚ ኣብ ኤርትራ ኣውፈርቲ ንክመፁ ወይ ኣብ ወፍሪ ንክግበር እዚ ቅድመ ኩነታት ከተማለአ ዝኾነ ወፍሪ ዝገብር የለን ስለዚ ወፍሪ ኣይከኣልን እዩ ካብዚ ዝተበጊሱ ሕጂ እንታይ ብል ብምስቲ ምሳል እንታይ ብል ኤርትራ ኣብ ግዜ መግዛእቲ ጢልያን ቫልዩ ኣድድ ሕርሻ ናይ ጡጥ ነይሩ ነቲ ጡጥ ኣፍርያ ኣመስሪሓ ዓለባ ጌራ ትሰደዶ ገለ መልዳዶ ገለ እንዳበለ ዓጀፍጀፍ ተሰሚዑ ብዛዕባ ኤርትራ እንታይ ነይራ እስያስ ኣብ ሰዲኻ መኮፈል ልዑል ኣስተምህሮ ክበካየ ምክንያቱ ኤርትራ ኣብ ምንታይ ነይራ እቲ እንታይ ዓይነት ዕድላት ነይርዋ ኣብ ግዜ ቃልሲ እንታይ ተመክሮ ደሊባ ሕጂ ኸ ኣብ ምንታይ ደረጃ ኣላ ቀሲ ኢልናስክንርአዮ ስለዚ ምናልባት እኩል ምድላው ስለ ዘይገበር ኩሉ ጉድለታት ክህልዎ እዩ ኣብ ቀፃሊ ግን ግዜን ኩነታትን ንድሕር ተረኪቡ ኣዳልየ ክቐርብ ክእል እየ ስለዚ ኣብዛ ሰዓት እዚኣ ግን እኩል ምድላው ክገብረሉ ግዜ ኣይረከብኩን ብሕፅር ዝበለ ግን ንእሽተይ ንእሽተይ ክገልፅ እየ ኣብዚ ግዜ እዚ ኣስመራ ሓንቲ ካብተን ቅርስታት ናይ ዓለም ተባሂላ ተገሊፃ ኣላ ስለምንታይ ከምኡ ተባሂላ ቁርብ ክንዛረበሉ ንክእል ኢና ምክንያቱ ኣብ ኣስመራ ከም በዓል ፊያት ታሌሮ ዝኣመሰለ ህንፃታት ፊያት ታሌሮ ኣብ 1938 እያ ተሓኒፃ እታ ቅርፂ ቅርፂ ነፋሪት እያ ሕጂ ቅርፂ ነፋሪት ጥራይ ዘይኮነስ እቲ ህንፃ ናታ ብጣዕሚ ዘደንቕ እዩ እቲ ካንትሊቨር ተባሂሉ ዝፍለጥ ማለት ብዘይ ዓንዲ ንግዳም ወፂኡ ዘሎ ካንትሊቨር ተባሂሉ ዝግለፅ ንሱ ክሳብ ክንደይ ንውሓት ከም ዘለዎ ብቅርፂ ነፋሪት መልክዕ ዓብይ ህንፃ እዩ ተሃኒፁ እሳ ሕጂ ከም ጋዝ ስቴሽን ናይ በንዚና መዓደሊ እታ ኣብ 1938 ቅድሚ ኣስታት ዳርጋ ንሚእቲ ዓመት ዝቀራረብ ግዜ ማለት እዩ ዝተሃንፀት እያ ከምኣ ዝኣመሰለ ዓበይቲ ህንፃታት ኣሎ ኣብ ኤርትራ ነዚ ቅርስታት እዚ ዓለም ናይ ዓለም ቅርሲ ኮይኑ ተፀዊዑሉ ኣብዚ ግዜ እዚ ናይ ዓለም ቅርሲ ኮይኑ ኤርትራ ኣብዚ ግዜ እዚ ከተፍርሶ ይትኽእልና ምክንያቱ ኣብቲ ናይ ዓለም ቅርሲ ተመዝግብ እዩ ዋንነት ናይ ዓለም እዩ ብዓለማዊ ቅርሲ ዝረአ ክስታ እዩ ስለዚ ክሳብ 1939 ኣብ ኤርትራ ብኣስታት 2198 ፋብሪካታት ከም ዝነበራ ይግለፅ ማለት እዩ እዚ ድማ እንዳ መልጎም እንዳ ዘይቲ እንዳ ፓስታ እንዳ ናይ ኮንስትራክሽን ትካላት እንዳ ምዕሻግ
ስጋ ትንባኮ ካልእ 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 ብዙሕ ነገራት ኣሎ። ሕጂ ቀስ ኢልና እስኪ ሓደ ብሓደ እንታይ እንታይ ከም ዝነበሩ ቀስ ኢለ ክገልፀልኩም ክፍትን እየ። ስለዚ ኣብዚ ሕጂ ቁርብ ኩሉ ዝኾነ መፅናዕትን ምድላውን ስለዘይገበርኩሉ ጉዳታት ክህልዎ ክእል እዩ። ነዚ ከም ግቡእ ግን ግቡእ መፅናዕቲ ተገይሩሉ ተሰኒዱ ናብ ከም ታሪክ ንኤርትራውያን ክግለፅ ዝበለፀ ስለዝኾነ ካቅርበልኩም ክፍትን እየ። ስለዚ ብቐዳምነት ሳሊና ባፅዕ፣ ሳሊና ናይ ባፅዕ እዚ ናይ ጨው ምህርቲ ዘፍሪ ብ1905 ይቆይሞ ቅድሚ 115 ዓመት ኣቢሉ ማለት እዩ። እዚ ንኤርትራ ክኢሉ ንደገ ናብ ጃፓን፣ ማሌዥያ፣ ኬንያ፣ ኢትዮጵያ፣ ታንጋኒካ፣ ኡጋንዳን ቤልጅም ኮንጎ ማለት ኮንጎ ብ ኣብ ትሕቲ ግዛኣት ቤልጅም ነር ናብዘን ኩለን እዚኣተን ይልእኽ ነይሩ ማለት እዩ። ንመዓልቲ ክሳብ 10,000 ቶን ማለት 10,000 ኩንታል የፍሪ ነይሩ። እቲ ፅሩይ እንደረቕን ናብ ናይ ጃፓን ኢንዱስትሪ ከዓ ይለኣኽ ነይሩ። ሓደ ሙሉእ ትካል ናይ መፅዓኒ ቁልፊ እዚ ኮንቬይን ቤልት ዝጣወ ከናለ ዘለዎ ቤልት ናይ ሓፂን ማለት እዩ ከምኡ ነይርዎ። ክሳብ 500 ቶን ወይ 5,000 ኩንታል ንሰዓት ናብ መርከብ ክፅዕን ዝኽእል ቁልፊ ነይርዎ። ስለዚ ንመጠቐለሊ ከረፂቱ ድማ ባዕሉ እዩ ዘዳሉ ነይሩ። ስለዚ ሳሊና ሓደ ዓብይ ትካል ኣብ 1900 ቅድሚ 115 ኣባፅዕ ዝቆመ እዩ ኣባፅዕን ዓሰብን። ስለዚ እዚ ናይ ጨው ምህርቲ ዘፍሪ ዝነበረ ዓብይ ትካል ቅድሚ 115። ካልእ እዚ ናይ ባራቶሎ ኮቶን ፋብሪካ ኢልና ንገልፆ 1959 ይቆይሙ ካብ 1958 ይጅምር። እዚ ኣብ ሕርሻ ኣብ በዓል ማርሳ ጉልቡብ ኣብ ሳሕል ጀሚሩ ማለት እዩ። ከምኡ ውን ኣብ በዓል ዓሊ ግድር፣ ኣብ በዓል ግሕምታት፣ ኣብ ክሰፊሕ ናይ ሕርሻ ናይ ጡጥ ሕርሻታት ማዕቢሉ ማለት እዩ። ኣብ ማዕቢሉ ጡጥ ኣፍርዮም ነቲ ጡጥ ተፈቲሉ ናብ ዓለባ ተቐይሩ ፋብሪካ ባራቶሎ ዓለባ ተባሂሉ ፍርያቱ ንውሽጢ ሃገርን ንደገን ይለኣኽ ከም ዝነበረ ይፍለጥ። ኣብ ኤርትራ ዝፍረየ ዓለባ ኣብ ዓዲ ጢልያን ሜድ ኢን ኢታሊ ተባሂሉ ይዝርጋሕ ከም ዝነበረ ኤርትራውያን ንዝክሩ ሓቂ እዩ። ስለዚ ክሳብ ክንደይ ኤርትራ ተፍሪ ከም ዝነበረት ካልእ ናይ ዳናዳይ ትካላት ናይ ሕርሻ ኣብ 1937 ዝቆመ እዩ። እዚ እውን ዳርጋ 100 ዓመት ኣቢሉ ዝገበረ ማለት እዩ። እዚ ናይ ዳናዳይ ክሳብ 2,000,000 ብር ካፒታል ዝነበሮ እዩ። ኣብ ዓመት ድማ ክሳብ ናይ 30,000,000 ብር ናይ ትራንዛክሽን ምስግጋር ገንዘብ ዝገብር ዝነበረ ናይ ኣሕምልትን ፍረታትን ትካል እዩ። እዚ ትካል እዚ ናይ ዳናዳይ ኣብ ግንዳዕን ዕላበርዒድን ቀንዲ ኣሰሩ ኣሎ ማለት እዩ። እዚ ክሳብ 7,000 ኩንታል ንወርሒ ንደገ ይልእኽ ከም ዝነበረ ይግለፅ ማለት እዩ። ነቲ ዝነበሮ ፍርያት ርትዓውነት ናይ ዋጋን ናይ ዕዳጋ ወፃኢ ተቆፃፂሩ ከም ዝነበረ ድማ ይንገረሉ። ንሕና ኣኸማን ከም ዝርከብናሉ ብፍላይ እቲ ቀያሕቲ ኣራንቺ ንሕክምናታት ብዙሕ ጠለብ ስለዝነበሮ ክሳብ ናብ በዓል ሃገራት ማእከላዊ ምብራቅ ይለኣኽ ከም ዝነበረ ብወረቐት ተጠቕሊሉ ከምዚ ብፍሉይነት ነፍሲ ወከፍ ክስታይ ወረቐት ተጠቕሊላ ብፍሉይነት ይሸጥ ከም ዝነበረ ንዝክሮ ሓቂ እዩ። ሕጂ እዚ ትካል እዚ ናይ ገዛ ርእሱ መዐሸጊ ምግቢ ነይርዎ፣ መዕቀቢ ነይርዎ፣ መዝሓሊ ነይርዎ፣ ኩሉ ናይ መጓዓዝያ መራኽብ ድማ ነይረኖ። ሕጂ እተን ናይ መጓዓዝያ መራኺቡ ድማ ናይ መጓዓዝያ መራኽብ ናይ ዳናዳይ ቶም ቀዳሞት ግዜ ሃይለስላሴ ዝርከብኩም ናይ ዳናዳይ ናቲ ባንዴራ ነይሮ ዲ ተፃሕፈሉ ዳናዳይ ዝብል ባንዴራ ዘለዎን መራኸብ ነይረንኦ። ንሳተን ፍሪዘር ኣለዎን ናይ መዝሓሊ ዘለዎን መራኸብ የን ነይረን ማለት እዩ። ስለዚ ነቲ ፍርያት ናይ ኮሚደረ ገለ ዝኣመሰለ ድማ ፋብሪካ ሳልሳ ተተኺሉ ኣብ በዓል ዕላበርዒት ፋብሪካ ሳልሳ ተተኺሉ ይስርሓሉ ነይሩ ማለት እዩ። በጀካዚ ፋብሪካ ሳልሳ እውን
መፍረ ናይ እንስሳታት ናይ ፀባ ፍርያቱን ይሸጥ ከም ዝነበረ ናይ ትማል ተዘክሮ እዩ። ብዘይ ካዚ ሕጂ ፋብሪካ ሰራሚክ ፋብሪካ ሰራሚክ እዚ እንዳ ፍንጃል ተባሂሉ ዝፍለጥ ማለት እዩ 945 ቆይሙ ማለት እዩ። እዚ እንዳ ፍንጃል መጀመርያ ዘን ፍንጃል መስተይ ቡን ሰርሕ ነይሩ። ንኣሽቱ ንኣሽቱ ፈናጅል ጣሳታት ገለ ይሰርሕ ነይሩ። ብድሕሪኡ ግን ናብ ሞዛይክ ኣማዕቢሉ በጀካ ጣሳ ፍንጃል ሞዛይክ እዚ ዳማታት ከፍሪ ጀሚሩ ማለት እዩ። ክሳብ 1000 ሜትር ስኩዌር ሓደ 1000 ሜትር ትርቢዒት ዳማ ሞዛይክ ዳርጋ ብምልኡ ድማ ናብ ኤሮጳ ይሸጥ ነይሩ። ዳማታት እዚ መጋየፂ ናይ ቅድሚት ገዛ ድዩ ወይ እዚ ሰራሚክ ናይ ሸቓቅ ክሽነ ገለ ዝግበር ንሱታት ኣብቲ ግዜ እቲ ኤርትራውያን ኣብ ኤርትራ ብዙሕ ዝውቱር ስለ ዘይኮነ እዚ ተሰሪሑ ኩሉ ግዜ ንናይ ደገ ንናይ ወፃኢ ሸርፊ ነይሩ። ስለዚ እንዳ ፍንጃል ብከምዚ ዓይነት ክስታይ ትሰርሕ ከም ዝነበረት ናይ ትማሊ ሓቂ እዩ። እንዳ መልጎም ኣብ ከረንን ኣቁርደት ነይሩ። እንዳ መልጎም ብ1912 ቅድሚ 108 ዓመታት ቪድዮ ቆይሙ ካብ 300 ክሳብ 2000 ዝኮኑ ሰራሕተኛታት ከም ዝነበርዎ ድማ ኤርትራውያን ሰራሕተኛታት ከምኡውን 6 ጠላይን ከም ዝነበሩ ይፍለጥ ማለት እዩ። እዚ እንዳ መልጎም ካብ ዓካት እዩ ዝፈሪ። ሕጂ እዚ ካብ ዓካት ዝፈሪ እቲ ዓካት እታ ፍረኣ ምስ ፈረየት ማለት እዩ እቲ ላዕሊኣ ይብላዕ እዩ። እቲ ኣብ ውሽጢ ዝርከብ ዓካት ድማ ንመልጎም ኢካ ትሰርሖ። ከምኡውን እቲ ናቱ ሓተላ ንዘይቲ ሳሙና ንዘይቲ ንሳሙና ንገለ መልታት ካ ትጥቀመሉ። ከምኡውን መፃወቲ ናይ ዓካት መፃወቲ ናይ ቆልዑ ኮይኑ እውን የገልግል ነይሩ ማለት እዩ። እቲ ጉንዶ ዓርኮብ ኮባይ ንሱ ከም ሞራለን ከም መፋናተቲ ናይ መገዲ ባቡርን የገልግል ነይሩ። ከም ሞራለ ዓንዲ ገለ መልታት የገልግል ነይሩ። እቲ ቆፅሉ ድማ ከም ለኻ ኮይኑ ንዘንቢል ተንኮበት ወዘተ የገልግል ነይሩ ማለት እዩ። ስለዚ ክሳብ እቲ ሓተላ ናይ እቲ ኣብ እንዳመልጎ ምስ ኣትወታ ዓካት ወላ እቲ ሓተላ እናተኸይተረፈ ኣብ ኣገልግሎት ዝውዕል ነይሩ። እዚ ድማ ንሳምና ከም ዘይቲ ከም ንሳምና ንወዘተ የገልግል ነይሩ ማለት እዩ። በጀካ እዚ ግን እቲ ሰብ ዝጉህፆ እቲ ሰብ ዝበልዖ ዓካት እውን ንሱ እውን ከም ሞላስስ ዝበሃል ኣሎ ኣብ ፋብሪካ ቢራ ዝሰርሕ ከም ሞላስስ ንፋብሪካ ቢራ የገልግል ነይሩ። ከምኡ ኣብቲ ፋብሪካ ቢራ ምስ በፅሕኩ ድማ ካብ ዓካት እንታይ ወስድኩም ዝነበሩ። ስለዚ እቲ ቫልዩ ኣዲድ ቫልዩ ኣዲድ ቫልዩ ኣዲድ እንዳበለ ዓጀፍጀፍ ዝብል ምዕንጅሉ ነዚ ኣይፈልጦን እዩ። ኣነ ክነግረኩም ኣይፈልጦን እዩ። እሱ ስለዘይፈልጥ ካብ ሕጂ ኤርትራ ኣብ ምንታይ ነራ እንታይ ገይርዋ ኣሎ ዘይርድኦ ካልእ እንዳ ሜሎቲ 1937 ብድታ ሜሎቲ ይቆይሙ። ሕጂ እዚ እንዳ ሜሎቲ እዚ ትካል መብኩዕ ኣለዎ፣ ዲስትለሪ ክስታያት ኣለዎ። ወላ ሕጂ እውን ክትርእዎ ትኽእሉኹም ማለት እቶም ኣብ ኤርትራ ዘለኹም ክትርእዎ ትኽእሉኹም። ኣብኡ በቢ ዓይነቱ ኣጋና ኣሎ እቲ እንዳ ሜሎቲ መብኩዒ መፃረይን መብኩዕን ክስታያት ኣለዎ። ስለዚ እዚ እንዳ ሜሎቲ እቲ ፍርያቱ ካበይ ኣምፅኦ ነይሩ? ሕጂ ካብቲ ኣብ ሩባታት ባርካንጋሽን ዝርከብ ፍርዓካት ካብኡ እቲ ክዳማዊ ክፋል ናይቲ ዓካት ንሱ ከም ሞላስስ ሽኮራዊ ክስታይ ስለ ዘለዎ ናብ ሓሪጥ ተቐይሩ። ምክንያቱ ፅቡቅ ናይ ሽኮር ክስታይ ስለ ዘለዎ ንኣልኮል ንከም ሽኮር ድማ ንድሕሪ ፈርመንት ድጌርካዮ ንድሕሪ ኣብክዕካዮ ናብ ኣልኮል ስለ ዝቕየር ልዑል ናይ ኣልኮል ብቕዓት ከምፀልካ ይኽእል ማለት እዩ። ስለዚ ኣብቲ ንመብኩዒ ይጥቀመሉ ነይሩ። ከምኡ እቲ ዘድሊ ኩሉ ካብ እንዳ ሜሎቲ ካብ ጥረ ነገራት ናይ ኤርትራ ዝበዝሕ ገለገለ ጥራይ ካብ ብደገ ተምፆ እምበር ዳርጋ ኩሉ ካብ ኤርትራ ተምፆ ነይራ። ስለዚ እቲ ሞላስስ እቲ ክሳብ 96
ذكري الكول كفتر عقم نيرو مالتي سلازي داينا نري مالتي حجي تن مباوعي موقعي اغان اغان قال لما تاتي لازم قلت لكم زلو كساب 24 شح لترو كزفل اغان الو سلازي تي دا ميلوتي تي ناتو عقمي تي كاباسيتي ناتو كساب 5 شح ترموز نورحي كفر نير مالتي ازي دما بولت تبحيل دما دا ميلوتي توادا دار خوينو اب دقون ادا غاني روو مهنياتو دا ميلوتي كابتي بولوز بيراثات اب عالمنا ابتكزيتي وجبنا كلامي نانزار بزلنا كلمي لا سات ميت عام تقبر مالتي كابتي بولوز تبحيل دما ابوزو ادا غاتات نا عالمنا يزرق حاني رو مالتي شترايقنا يكونا ولا بيتيب اون اتيز تمرت بيرا ميلوتي نيرو در ميلوتي بعد ميتا بعد جيركيس بعد قلنا من تحت قلنا مثلا حجي كو بزحت بيراتات ينزل له اتنا ايرت ناي من دا ميلوتون عينه تقوتي لي بجا كازي اتن دا ميلوتي بيرات راه يكون نزفر نيرو بزيكو زي انيتشي كونياك فرميت جين زبيب وزت زع مساله ميلوت استصحفو انا يارك قلنا من تحت كترخ بوت كو ليكم اذا كله يفر نيرو مالتي تيجي يا دا ميلوتي بجا كازي ابتدي كساب 50 شهر رمز نورحي يفر خمس نبر اقل لكم على بيرا كساب 5 مليون لتر بيرا نعم تفر نيرو 5 مليون لتر بيرا نعم تفر نيرو مالتي حجي 9% ترى نقرات نايزي مسرح دما كفريات كاب هاغراو فريات زمت نيرو بعينتون بواغن دما زبلت اينيرو بيراح سوري نير زبلت واغ اينيرو عينتو دما زبلت اينيرو كومو سلوز خونا دما ابدك لعل طلب نيرو سلازي بيرا ميلوت خبال كله حج زنا حج بيرا ميلوت ايكون تم قداموت كسابزي ننويح غزي تصبو سلاز نبره اركبكم لكم قال سافا فابريكا طموس زد ما بش انت عاتم انت سلسل عن تعاتم زقومي كساب شفتح زرق حزو اللو خوينو ابتنا مجا مراقزي كساب تسعة جرام ناي تسعة جرام ترموز زين بكيرتات ناشتو زين دا شاهي نساتي اللو زين ورنا ناشتو بكيرتات كلمتات ام دا سابا يسرح نيرو كاو حليفو حجي كساب شيح جرام وي حدا ليتر كحزغل تراموس كسرح جميرو مالتي سلازي كل تتكالات هذا شيء جرام كل كله حجنا هذا لتر كم بحالنا يترمزنا على ركينا على أقامينا على ماي مالتي وزت وزت إذا مسألة بجكات الترمزنا بيرانا كل كل كسر جميل مالتي سلزيز الفابريكا زي لعل سرحتكم تنبرو كاب كاب زم سرت ماش هنجات مثل خمسة هنجات مالتي دافينيلي شن جات مثل ثلاثة شديد جنت مسريتو نبيتن قال ان مستطاعتن دما يفرنير مالتي بجكا نبيتن قال ناي نبيت عينتات قالون اركي فيرموت جين كونياك وزتو يفر مالتي حجي حسب حجي كغز كله كاب اركي قال من تاتي له كغز كله ناي ندا ميلوتي دي ناي ندا فينيلي يفعل لي سلازي تي زي فريات سخم زي نبره يفلت مالتي بزي قادي فريات فيتالي زبحل نيرو توم قرب ادم الدفاع بلكم زلهم ريكلام ناس مرة جينجرينو فيتالي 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 ان داتو هالي ريكلام كبر سمع نيركم تخونيكم زي جينجر زي دن دا فيتالي دما شين جاعت متنا ربعان حدا يقيمه سلزي دن دا فيتالي دما نرسو كونياك جينجرينو فيتالي كالي مسالي يفر نيرو اداغانا زي دا فيتالي إريترا إثيوبيا جيبوتي نيرو إذن دا فيني أسمارا قلمنتا تبحير سفلت بزعبا ويني نبيتات ناي نبيتات شروع بوتات قلن زفر زنبرة تكالي السعاب شن جعاتي من 4 سلستن كومي مالتي إميليانو أسمارا قلمنتا وزياتر ون ناي مست فريات ينزل في أميرا ش عن جعت من 36 عمل زقام يعني بعد كونيا بعد الجين بقى لما تعزف في هذا النبرة يعني
እንዳሳባ ድማ ሸንቲ ዓዲ ምስ 36 ቆይማ እሳ ድማ እዚ ሚነራል ወተር ወይ ኳ ሚነራል ገለመልታት ኣራንቻታ እዚ ሶዳ ገለመልታት ገለ ዝበሃል ኩሉ ኣፍርያ ተቐርብ ዝነበረት እያ 1936 ማለት እዩ። ካልእ እንዳ ኦክሲጅን ኢልና ንገልፆ እዚ ናይ ካርቦን ዳይኦክሳይድ ገለመልታት እዚ ናይ መልሓሚ ገለመልታት ዝስራሕ ኣሎ ክስታት 1943 እዩ ቆይሞ። እዚ ድማ ብዙሕ ፍርያት ነይርዎ፣ ንደገ ድማ ብዙሕ ይለኣኽ ነይሩ ክሳብ እቲ ዝዓበየ ዕዳጉ ሳዑዲ ዓረብ ነይሩ ኣብቲ ግዜቲ ማለት እዩ። ብዛዕባ ድሓሮን ክምለስ የገለ ዝረሳዕ ኮም ፋብሪካታት ኣለዋ ኣብቲ ናይ ዕደና ክኣቱ ኣብቲ ናይ ዕደና ንድሕር ኣቲና ኣብቲ ግዜቲ ኣብ 1957 እዚ ናይ ኣውጋሮ ናይ ወርቂ ዕደና ናይ ወርቅን ብሩርን ዕደናታት ነይሩ። ኣብ 1946 ድማ ኣብ ናይቲ ኮምቢያ ናይ ወርቂ ዕደና ነይሩ። ኣብ ዳሉል ድማ ለንከልያ ማለት እዩ ናይ ጨውን ናይ ማንጋነስ ዝበሃል ማዕደናትን ብብዝሒ ይፈሪ ከም ዝነበረን እዚ ዓይነት ሃብቲ ከም ዘሎን ይፍለጥ ማለት እዩ። ብዘይካ እዚ እንዳ ክርቢት 1943 እዩ ቆይሙ ኣብ መገዲ ፈረን ጥቃ ዓዳቢቶ ይርከብ ማለት እዩ ዓዳቢቶ ማለት እዩ። ካልእ እንዳ ወረቐት እቲ ዓብ ፋብሪካ ኣብ ምድሪ ዜን ሓማሴን እዩ ነይሩ። ምድሪ ዜን ትበሃል ዓድላ ኣብኡ ዓብይ ፋብሪካ ወረቐት ነይሩ ብ1941 ቆይሙ። እዚ ፋብሪካ ወረቐት እዚ ወረቐትን መጠቕለሊ ካርቶንን ወረቓቕትን ይሰርሕ ነይሩ። ብዙሓት ሰባት እንዳ ወረቐት ትዝክርዎኹም ወላ ኣብ ኣስመራ እዚ ሕጂ ሸል ዕቁባ ሃይለ ተባሂሉ ዝፍለጥ እንዳ መዐደሊ ነዳዲ ገለመልታት እንዳ ወረቐት ከም ዝነበረ ንሕና ኣብቲ ከባቢ ገዛውቲ ዘለና ናይ ትማል ዘተዘክረና እዩ። ጋዜጣታት ኮሚርና እንደገና ንክምስራሕ ንመሸጣ ናብኡ ተሰኪምናየ ንከይድ ከም ዝነበርና ንዝክሮ ሓቂ እዩ። ወረቓቕቲ ኣይድርበኒ ነይሩ ብኤርትራ ትእክቦ ኣኪብካ ሽዑ ብሚዛን ይሸጥ ብሚዛን ከድካ ትሸጦ እንደገና ተጣሒኑ ንናይ ሸቃቅ ወረቐት ድ ናይ መጠቕለ ድ ናይ ሽኮር ድ ወዘተ ወዘተ ይስራሕ ከም ዝነበረ ናይ ትማል ተዘክሮ እዩ ማለት እዩ። በጀካ እዚ ፋብሪካ መዐሸጊ ካርቶን ዝሓጅብ ጉዳይፍ ናቕፋ ኮርፖሬሽን ገዚኦማት ዘለዉ ንሱ እውን ብ1950 ይቆይሞ። ስለዚ ካርቶናት መዐሸጊ ናይ ኣቑሑት ገለመልታት እታ ፋብሪካ 1950 ቆይማ እቲ ካርቶናት ድማ ንኩሉ ኣቑሑት ተዓሽጉ ናብ ባፅዕ ኣቑሑት ተተመልዩ ንደገ ንክሽየጥ ዝግበር ዝነበረ መስርሕ ናይ ሂክስታ እዩ። ፋብሪካ ፊኖ ደቀ ምሓረ እዚኣ 1914 ቆይማ ቅድሚ 106 ዓመት ማለት እዩ። ሕጂ እዛ ፋብሪካ እዚኣ ንፊኖ ፓስታ ናይ ፊኖን ንፓስታ ናይ እንቋቁሖን ገለመልታት እንተፍሪ ከም ዝነበረት ይፍለጥ ማለት እዩ። ፋብሪካ ሕብስቲ ኣልፋ እንዳ ኣልፋ ኣስመራ ማለት እዩ። ሕጂ እዚኣ 1900 እያ ቆይማ ቅድሚ 120 ዓመት ማለት እዩ። ቆይማ ድማ ኩሉ ሰብ ፍልጣይ እንዳ ኣልፋ ወይ እቶም ዳሕርወት ወለዶ ብዙሕ ከም ዓቕማ ስለዘይትሰርሕ ባን ጥራያት ሸጥ ሕጂ በብ ዓይነቱ ሕብስቲ ሕምባሻታት ካልእ ምቁር ሕብስቲ ወዘተ ወዘተ ተፍሪ ከም ዝነበረት ናይ ትማል ተዘክሮ እዩ ማለት እዩ። ሎሚ በዓል እንዳ ኣልፋ ፊኖ የለ ገለ የለ ኣይሰርሓን እየ። እንዳ ማርሞን ስርሒት ስሚንቶን ሕጡብን ብሎኬትን ከም ኣብ በበይኑ ቦታታት ከም ዝነበረ ይግለፅ። እታ ሓንቲ ኣብ ኣስመራ ዘላ እታ እንዳ ጎራ ተባሂላ ትፍለጥ ኣብ ቲራጎሎ ዘላያ እሳ ድማ እንዳ ማርሞ ኮይና ከምኡ ውን ብስሚንቶ ዝስራሕ እዚ ባዞታት ባዞ ናይ ኣታክልቲ መቕመጢ ኣታክልቲ ሕጂ እዚ ባዞታት እዚ ዓበይቲ ባዞታት ኣሎ ንዓበይቲ ኣታክልቲ ክሕዝ ዝኽእል ወዘተ ወዘተ ስካዓጂ ትሰርሕ ከምኡ ውን ነዚ ናይ ቅድመ ገዛ መጋየፂ ዝኸውን ብስሚንቶ ዝተለበጠ ከም ምስልታት ናይ ዝተፈላለየ ቅርፅታት እውን ተፍርያ ዛ እንዳጎራ ስርዓጅላ። ካልእ ኣብ ዝተፈላለየ ቦታታት ናይ ኤርትራ ዝተፈላለየ ፎርኖታት ናይ ሕጡብ ከም ዝነበረ መዓስቲ መስርቱ ብዘየገድስ ብዙሕ ክዝክር ኣይክእልን እንዳ ጀራልቲ እንዳዝንቦ እንዳገለ እንዳበለና ብዙሕ ንፈልጦ ክስታያት ነይሩ ስጋዓጂ እውን
ኣብ ከባቢ ኣኽርያን እዚ ማይ ኣንበሳን ዓዲ ቤት ጊዮርጊስን ኣለዋትን ፎርኖታት ብሙሉእ ዓቕመን ግን ኣይሰርሓን እየን እዮም። ካልእ እንዳቆርበት ኣብ ብዙሕ ቦታታት ነይሩ። እቲ ዓብዪ እንዳቆርበት ንሕና ንፈልጦ ግን እዚ ኣብ ትባርዋ ዝነበረን ኣብ ጊንዳዕ ዝነበረን እዩ። ቆርበት ለፊዑ ተመስሪሑ ለፊዑ ለሚፁ ቀለም ተቐቢኡ ንደገ ንዕዳጋታት ይሸጥ ከም ዝነበረ። ስለዚ ቆርበት ንፍርያት ሃገር ኮይኑ ንደገ እውን ይለኣኽ ከም ዝነበረ እንታይ ማለት ሕጂ እቲ ቆርበት ተመስርሑ ስለዝተወደአ እተን ንደገ ዝገዝኦ ጠቕላል ቆርበታት ንሳተን ቆራሪፆም ቦርሳታትን ሳእንታትን ወዘተን ወዘተን ይሰርሕኦ ከም ዝነበራ ይፍለጥ ማለት እዩ። እዚ ፅርበት ዕንፀይቲ እንዳ ባስቸርያ እዚ ታይም ዝበሃል እዞም ናይ ፅርበት ዕንፀይቲ ትካላት በብ ዓይነትን ነረን ነ ኣብ ኤርትራ ብብዙሕ ዝበላ ትካላት ነረን ንእሽ ንእሽ ዝበላ ብዙሕ ዝበለ ትካላት ንናይ ፅርበት ዕንፀይቲ ኣገልግሎታት ብቕዓት ዝኮና በዘ ካዚ እዚ ሳልሞ ፍቾ ቶሪኖዘ 1940 ይቆይሙ እዚ ሳልሞ ፍቾ ቶሪኖዘ ድማ እዚ ናይ በዓል ፋርማጆ ውፅኢት ፋርማጆ መሳርያላ ገለመልታት ገለ ዝኣመሰለ ሞርተዴላ ወዘተ ወዘተ ኣፍሪዩ ዝቕርብ ዝነበረ ትካል እዩ። 1940 ቆይሙ ክስታ ኮይኑ እዛ ትካል እዚኣ ኣብ ከባቢ ዩኒቨርስቲ ኣስመራ ኣብኡያ ዘላ ሳልሞ ፍቾ ቶሪኖዘ እንዳኢቸ 1941 ይቆይሙ እዚ እንዳኢቸ ድማ ፀባ ዝሸይ ዝነበረ ትካል እዩ። ኣብ ጥርሙዝ ዓሽጉ ፀባ ንድኳናት ዝዕድል ዝነበረ ዓብዪ ትካል እዩ ማለት እዩ። ማሮሶ ኤስኤ ዝበሃል ነይሩ እዚ ጥዑም ስጋ ሳልሳ ሳርዲን ወዘተ ወዘተ ዝሰርሕ እሱ ድማ ብ1950 ዝቆመ ነይሩ ማለት እዩ። ካልእ ብ1942 ዝቆመ እንዳ ምስማር ነይሩ በጀካ እዚ እንዳ ምስማር ዝተጋዕጅ እንታትና ምስማር ኣላ ክሳብ ክንደይ ብኣድሚ ዓይነት ዝሰርሕ እዩ ዘሎ ትሕቶ 1942 እያ ቆይማ በጀካ እዚ ምስማር ጥራይ ዘይኮነት እዚ ኤሌትሮድ መልሓሚ እውን ሳያ ትሰርሖ ነራ። ኤሌትሮድ ዝበሃል ኣለው ብዙሓት ሰባት ኤሌትሮድ እንታይ ምኳኑ ክነግረኩም ሰባት ከልሕሙ ከለው ብኤሌትሪክ ገይሮም ጭስ ከብልዎ ከለው በላሕታ ጠራራራ ዝብል እቲ ኤሌትሮድ ኣብዛ እንዳ ምስማር ይስራሕ ነይሩ። ስለዚ ብዙሕ ፍርያት ይፍሪ ከም ዝነበረ ክንገልፅ ንኽእል ማለት እዩ። ካልእ እዚ እንዳክሻ 1951 እያ ቆይማ ስጋዕጂ እውን ኣላታ እንዳክሻ ግን ብሙሉእ ዓቕማ ኣይትሰርሕን እያ። እንዳ ኮስታ ድማ 1936 ቆይሙ እዚ ሚዛን ካልእ መስርሒ ሕጡብ ድዩ ካልእ ናይ ሓፂን ስራሓት ከም በዓል ቶርኒ ገለመልታት ገለ ዝኣመሰለ ብምሉእ ዘማልእ ዝነበረ ትካል እዩ። ኦፊቺና ሜካኒክ ዓሰብ ዝበሃል ኣሎ። እዚ ኦፊቺና ሜካኒክ ዓሰብ ድማ ኣብ ዓሰብ ኮይኑ ንፅገና ናይ ማሽናት ዝተፈላለዩ ማሽናት ኣብ ምፅጋን ዝነጥፍ ዝነበረ እዩ። ብዜካ እዚ ሴዳዎ ብ1936 ቆይሙ ኣብ ኣስመራ ንስመራ ባፅዕ ጊንዳዕ ምናፋሲት እምባትካላ ደንጎሎ ማይ ሓባር ድማ ኤሌትሪክ ክዕድል ነይሩ ማለት እዩ። ሕጂ እቲ ዓመታዊ ዕደላ ናይ ኤሌትሪክ ናይ ሴዳዎ ክሳብ 22 ሚልዮን ኪሎዋት ኣብ ሰዓት ማለት እዩ ይዝርግሕ ከም ዝነበረ ይፍለጥ ማለት እዩ። ስለዚ 1936 ኤሌትሪክ ኣብ ኣስመራ ነይሩ፣ ኣብ ኤርትራ፣ ኣብ ባፅዕ፣ ኣብ ነፋሲት ጊንዳዕ እዚ ኩሉ ክስታት ኤሌትሪክ ነይርዎ። ከይዳ መፅያ ዘይትብለሉ ኤሌትሪክ ነይሩ ማስ ቅድሚ 9 ዓመት እዚ ኢና ንዛረብ ዘለና። በጀካ እዚ ኮኔል ዝበሃል ኣብ 1935 ኣብ ዝተፈላለየ ቦታታት በዓል ዓዲ ቀይሕ፣ መንደፈራ፣ ደቀ ምሓረ፣ ከረን ወዘተ ወዘተ ዝተተኽለ ኮኔል ዝበሃል ናይ ኤሌትሪክ ዕደላታት ነይሩ ኣቁርደት ወዘተ ወዘተ። ስለዚ ኣብ ኤርትራ ቅድሚ 9 ዓመት ብኩል ኤሌትሪክ ዕደላታት ነይሩ። መፅያ ከይዳ ዘይትብለሉ መብራህቲ ከዓ ኣብ ጥራይ ክፈል እምበር መብራህቲ ከዓ ኣብሪህካ እትነብረሉ ግዜ እዩ ነይሩ። ካልእ
እንዳ ካልእ ናይ ኤሌክትሪሲቲ በብዓይነትን ክስታት ዘፍርያ ናይ ኤሌክትሪሲቲ ትካላት ነረን እየን ክሳብ መወዳእታ ካልኣይ ኩናት ዓለም ብዙሕ ነገራት እዩ ነይሩ። ብዘይካዚ ሕጂ ናይ ብረት ኢንዱስትሪ ነይሩ፣ ከምኡ ውን እዚ ናይ ኣኳዴቶ ኣኳዴቶ ክንብል ከለና ማይ ዝርግሐ ቱቦታት ጌርካ ምዕዳል ናይ ማይ ኣብ ኤርትራ ኣብ ኣስመራ ይኹን ኣብ ባፅዕ ይኹን ኣብ ካልእ ከተማታት ይኹን ኩሉ እቲ ዘመናዊ ዝርግሐ ናይ ቱቦታት ተገይሩ ቱቦታት ማይ ይዕደል ከም ዝነበረ ብ ኣኳዴቶ ፊስቶካ ሒዝካ ደገ ምውፃእ ዘይኮነስ ኣብ ማእከል ገዛካ ዝመፀልካ ግዜ ነይሩ። ሎሚ ክትዛረበሉ የፀግም እዩ። ብጀካ እዚ ሕጂ እንዳ ኣለሚንም እንዳ ዚንጎ ተባሂሉ ዝፍለጥ ነይሩ። እንዳ ሳምና እቲ ሕጂ እንዳ ኦሞ ተባሂሉ ዝፍለጥ ናይ ሰንበል ዘይኮነስ እንዳ ሳምና ዝበሃል ኣብ ብዙሕ ቦታታት ነይሩ። ደቂ መጋልያኖ ብዙሕ ግዜ ደቂ መጋልያኖ እንድሕር ለኹም እቲ እንዳ ዓፅሚ ዝበሃል ከባቢ ኣብ መጋልያኖ ዘሎ እቲ ዓፅሚ ኩሉ ተኣኪቡ ንመስርሒ ሳምና እዩ ዝውዕል ነይሩ። ብዙሕ ግዜ በታ ቦታ ክሓልፍ ከሎ ከዓ ነጨና ስለዝትገብር ቅልጥፍ ኢልካ ከጉየካ ትሓልፋ። ስለዚ እንዳ ሳምና ኣብ ኤርትራ ኣብ ብዙሕ ቦታታት እንዳ ሳምና ነይሩ። እዚ ቶፖግራፊ ኢንዱስትሪ ቤት ማሕተም 1952 ይጀሚሩ ኤርትራ። ስለዚ ኣብ ኤርትራ ቤት ማሕተማት ነይሩ፣ ጋዜጣታት ድዩ መፅሓፍቲ ድዩ ካልእ ድዩ ሓቲምን ዝሰርሓ ሕጂ እዛ ቶፖግራፊ ስጋዕ ችላ ናይ ግሊ ብግሊ ትውና ናይደኖ ስጋዕ ጂ ከመይ ከም ዘላ ግን ስጋዕ ጂ ኣላ ኣብ ማእከል ከተማ እቲ ጥቃ እንታይ ክብል ሕጂ ኣስመራ ኸማ እንዳጠፋአት እናኸይዳ ማእከል ከተማ ባሕቲ መስከረም ክትከይድ ከለካ ኣብቲ ጥቃ እንዳ ባሊላ ፓላሶ ዘሎ ብኡታት ኣላታ እንዳ ቶፖግራፊ ሲነማታት ኣብ ኤርትራ በብ ዓይነተን ሲነማታት ኣብ ግዜ ጥልያን ዝተመስረታት ሲነማታት ነይረን። ካብተን ተመስሪተን ዝነበራ ሲነማታት ሲነማ ኢምፐሮ፣ ሮማ፣ ክሮቸሮሳ እዚኣተን ተን ናይ መጀመርያ እየ። ድሕሪኡ እውን በዓል ኦዲዮን፣ በዓል ዳንቴ፣ በዓል ካፒቶል ገለ ዝኣመሰላ ተመስሪተን ማለት እዩ። ኣብ ባፅዒ ድማ ሲነማ ኮርሶ ትበሃል ነራ ኢልና ኢና ሕጂ ንዛረብ። ምክንያቱ እዚ ስርዓት እዚ ምስ መፀ ቅድሚ 15 ዓመት ኣቢሉ ገብር ኣፍሪስዋይ ነዛ ሲነማ ኮርሶ። እዚኣ ሲነማ ኮርሶ ካብተን ቀዳሞት ሲነማታት ናይ ኤርትራ እያ። ሲነማ ኮርሶ ተባሂላ ትፍለጥ ኣብ ማእከል ባፅዕ ነራ። ሲነማ ኢምፐሮ ኣብ ዓሰብ፣ ሲነማ ኢምፐሮ ኣብ ከረን በብዓይነትን ሲነማታት ከም ዝነበረና ይፍለጥ ማለት እዩ። ኣብ ግዜ ጥልያን እዘን ሲነማታት እዚኣተን ሕጂ መኪናን ተሪፈን እየ። ካልእ እንዳ ወርቅን እንዳ ሰዓትን እውን በብዓይነቱ እንዳ ወርቅን እንዳ ሰዓትን ኣብቲ ግዜቲ እዩ ነይሩ። ሕጂ እታ ኣውራ ብዙሕ ሰብ ዝፈልጣ በዓል እንዳ ፉሚዝ የነ እንዳ ፉሚዝ ሕጂ ኣብ ማእከል ከተማ በጥቃ በዓል ባር ኮመርቾ ዘሎ ማለት እዩ። እዚካዚ በብዓይነቱ ፋርማቻታት ኣብ ግዜ ጥልያን ዝተሃንፃ ፋርማቻታት ነረና ኣብ ኤርትራ። እተን ኣብ ኤርትራ ዝነበረ ፋርማቻታት ፋርማቻ ኣስመራ፣ ሰንትራሌ፣ ሲቪሌ፣ ፋርማቻ ሓማሴን፣ ኢምፔሮ፣ ሳን ጆርጆ፣ ከምኡውን ፋርማቻ ኣይኤፍኤ ኣብ ማሳዋ፣ ፋርማቻ መርሲ ማርዲስዮ ማሳዋ ወዘተ ወዘተ ዝኣመሰላ ፋርማቻታት ክሳብ ኣብ ዝተፈላለዩ ቦታታት ናይ ኤርትራ ከም ዝነበረ ይፍለጥ ማለት እዩ። በጀካዚ መፍረ ፊዮሪ ዕምባባታት ኣፍሪ ዝሸይጥ ትካላት እውን ነይሩ። እንዳንቋቁሖ ስጋዕ ሕጂ እንዳንቋቁሖ ተባሂሉ ይፅዋዕ እምባጋልያኖ ማለት እዩ። እዚ እንዳንቋቁሖ ንብሎ ዘለና እዚ ሕብራዊ እንቋቁሖታት ኣፍርያት ትዝርግሕ ትካል ነራ። እዚ በብ ዓይነቱ ሕብሪ ዘለዎ እንቋቁሖታት ሕጂ ማእሲና ንገዝኦ ነርና። እዚ በብ ዓይነቱ ሕብሪ ዘለዎ እንቋቁሖታት ኣብ ግዜ ፋሲካ ይስክሳል። ኣብ ግዜ ፋሲካ ግን ኣይትረክቦን ኢካ። ምክንያቱ ኩሉ ሰብ ኛምኛም ስለዝብሎ በብ ዓይነቱ ሕብሪ ሰማያዊ ድዩ ቀይሕ ድዩ ገለ መለት ሕብሪ ዘለዎ እንቋቁሖታት ይሽየጥ ነይሩ። ሎሚ ሕልሚ እዩ። እዚ ክመስል ከሎ ካልእ ከይገለፅኮ ዝሓለፍኩ ገለ ነገራት ክህሉ ይኽእል እዩ። ሆቴላት ኣብ ኤርትራ
ኣልቤር ጎቻው 1937 እዩ ቆይሙ። እዚ ኣልቤር ጎቻው ንብሎ ዘለና ስጋ ሕጂ ዘመናዊ ሆቴል ተባሂሉ ዝፍለጥ ኣብ ኤርትራ 1937 ቅድሚ 90 ዓመት ወይ 80 ንገለን ዓመት ዝተሰርሐ እዩ። ዘመናዊ ስጋ ሕጂ እውን ዘመናዊ ተባሂሉ ካብቲ ብሉፅ ናይ ኤርትራ ሆቴላት እዩ። ኣልቤርጎ ሓማሴን ስጋዕ ሕጂ ብቀዳማይ ብላዕለዋይ ደረጃ ዝረአ ሓማሴን ሆቴል ማለት እዩ። ካልእ እዚ ቻው ናይ ባፅዕ ኣልቤርጎ ቻው ናይ ባፅዕ ወይቲ ሬድሲ ሆቴል ተባሂሉ ዝፍለጥ ዘሎ 1938 እዩ ተሰሪሑ። እዚ ሆቴል እዚ ሎሚ ክትሪኦ ከለካ እቲ ኣብኡ ዘሎ ጥረ ነገራት እቲ ኣብኡ ዘሎ ናይ ኣሰራርሓ ቅርፅታት ኣብኡ ዘሎ ምድሪ ቤት ማቶኔላታት ንረኣዩ ዘሰንብድ እዩ። ኣብ ቅድሚ 80 ገለን ዓመት ተሰሪሑ ኢሎም ክነግሩካ ከሎ ንክትኣምኖ እውን የፀግመካ እዩ በዚ ሕጂ ዘለናየ ግዜ። ምክንያቱ ንሕና ካብ ምዕባል ኣዝና ድሕርና ስለ ዘለና ቅድሚ 89 ዓመት ከምዚ ነይሩ፣ ቅድሚ 100 ዓመት ከምዚ ነይሩ ክብሉካ ከሎ ንክትኣምኖ የፀግመካ እዩ። ካልእ መገዲ ባቡር 1911 እዩ ተሰሪሑ ካብ ባፅዕ መስመራ በፂሑ ማለት 1911። ስለዚ ስሩዕ ዝኮነ መገዲ ባቡር ክሳብ 1911 ካብ ባፅዕ መስመራ በፂሑ ኣሎ። ካብኡ ቀፂሉ ክሳብ ተሰነይቀፂሉ ማስክ ተሰነይ በፂሑ ኣይፈለጥን፣ ግን ድሕርቲ 211 ተሰነይ በፂሑ ማለት እዩ። በጀካ እዚ እዚ ከብል ወይ ቴሌፈሪካ ተባሂሉ ዝፍለጥ ኣብ ባፅዕ ካብ ባፅዕ መስመራ ነይሩ ብኣየር ብስልኪ ብኣየር ቴሌፈሪካ ማለት እዩ ኣቑሑት ተፃዒኑ በቢ ዓይነት ኣቑሑት ተፃዒኑ ብኤሌክትሪክ ብስልኪ ገይሩ ካብ ባፅዕ መስመራ ሰለል እንዳበለ ይኸይድ ነይሩ ማለት እዩ። እዚ ካብ ባፅዕ መስመራ ድማ ኣብ ዓለምና እቲ ዝነውሐ ከምዝነበረ ናይቲ ግዜቲ ይዝረብ ማለት እዩ። ምክንያቱ ኣብቲ ግዜቲ ዓለም ጥልያን ነዚ ብዙሕ ክስተክገብር ከሎ ጥልያን ንኤርትራ ከም መዝለሊ ባይታ ንቀፃሊ ወረራት ይሓስባ ስለዝነበረ ስፕሪንግ ቦርድ ከዓ ስለዝኮነት ኤርትራ ወደብ ኣለዋ። በቲ ወደባታት ተጠቂሙ ድማ ንትካላት ኣስፊሑ ካብ ኤርትራ ዘሊሉ ንበዓል ኢትዮጵያ ንካልኦት ሃገራት ክጎብጥ መደብ ስለዝነበሮ ንኤርትራ ብምሉእ ሓይሉ ከም ሓንቲ ግግዝኣት ናቱ ብምሉእ ሓይሉ ድሓር እቲ ዕድላት ናይ ኤርትራ እቲ እስትራቴጂ ኣቀማምጣ ናይ ኤርትራ ንጥልያን ኣዝያ ምችእት እያ ነራ። ምክንያቱ ኩሉ ዕድላት ኣለ ወደባት ኣለዋ ኤርትራ። በቲ ወደባት ኣምፅኡ ድማ ዝኮነ ነገር ከግዕዝን ከምፅን ዕድል ስለዝነበሮ ንኤርትራ ኣማዕቢሉ ነተን ካልኦት ክጎብጥ ኤርትራ ኩሉ ግዜ እታ ቀንዲ ካፒታል ናቱ እያ ነራ ሃብቲ ናቱ። ስለዚ ከምኡ ስለዝኮነ ኣብ ኤርትራ ብዙሕ ንረብሑኡ እዚ ሕጂ ዝበዓል ቴሌፈሪካ ግለ ንብሎ ዘለና ካብ ብዙሕ ቶናት በቲ ስልኪ ዝኸዳ ብዙሕ ቶን እየን ዝስከማ ኢሎምን ኣነ ኣርከብ ኩለንን ቶናት ተፃዒነን ካብ ባፅዕ መስመራ ተርፊለንን ዝኸዳ ሕጂ ብዙሓት ሃባይ እውን ዝስቀሉ እየነ ኣብኡ በቲ ናይ ኤሌክትሪክ ገለመታት ሰለ እንዳበላ ናብ ዝሰኢለንን ዝጓዓዛ። ስለዚ ክሳብ ከምዚ እዚ ቴሌፈሪካ እዚ እንግሊዝ ኤርትራ ምስ ተቋፃጠረ ንጥልያን ሰውፆ ናብታ ግዛኣቱ ዝነበረት ፓኪስታን ናብኡ ሒዝዋ። ስለዚ ካብ ግዜ እንግሊዝ ጀሚሩ ተሪፉ እቲ ክስታት ብዘይ ካዚ ሕጂ ኣብቲ ናይ ኢንፍራስትራክቸር እንድሕር መፂና ናይ ግዜ ጥልያን ብዙሕ ፅርግያታት ናይ ካትራመ ፅርግያታት ዝበሃል ቅድሚ ዓለማ ኤርትራ ካትራመታት ናይ ፅርግያ ነተን ዓበይቲ ከተማታት ኣራኪቡ ዝበሃል ብዙሕ ትክስታት ተገይሩ እቲ ወደባት እውን ኣብ ግዜ ጥልያን ዓብዩን ሰፊሑን ዘመናዊ መልክዕ ሒዙን ከምኡ እዚ ናይ ቴሌኮሙኒኬሽን ርክባት ገለ መንታት ሽዑ ማዕቢሉ ከም ዘመናዊ ከተማታትን ክህነፃ ጀሚረን ዘመናዊ ከተማታት ተሃኒፀን ስርዓት ሕግን ክሳይን ዘለዎ ናይ ፖሊስ ትካላትን ቆንኪ ኢሉ ማለት እዩ። እዚ መስል ሕጂ እቲ ኣብ ግዜ ጥልያን ዝነበረ ኩነታት ሕጂ ብድሕሩ ዋላ እንግሊዝ ምስ መፀውን ኣብ 1940ታት ክሳብ 50ታት ዘሎ ግዜ እንድሕርኢና ኣብ ኤርትራ ናይ ፖለቲካ ማሕበራት ነረን። እዚ ሕጂ ኣብ ኤርትራ ዘየለ ናይ ፖለቲካ ማሕበራት ነረን። በዓል ኤርትራ ንኤርትራውያን ራቢታ ኣልእስላምያ ማሕበር ኣንድነት ማሕበር በቢ ዓይነተን ፕሮ ኢታልያ ገለመንታት በቢ ዓይነተን ናይ ፖለቲካ ማሕበራት ነረን። ነንሕድደን ተፀዋዊረን ዝኸዳ ነንሕድደን
زكالسان زتاوران هجي بجك حنت هدف قال نه بوليتيكا محبر حفقتي ناي بوليتيكا انكيبيتر افقدين ايه بوليتيكاوي ودوات كچاج ح افقدين ايه كبل بتمكحت تزاريبي سلازي ابي اريترا اتي قدمي 7 عمت زنبره من 8 عمت زنبره ناي بوليتيكا محبر هجي ابي اريترا حلمي تمرتي اب جيت ليان اي نبرن بجكاتيني قنقوا كمل كيلوم زو زمحرك صبرا اي كلينير تزل على استاد بديرهم كساب جن اب جيزي منغستي ارترا تيجي فيدريشن بزحت ناي تناي تمرت درجه كبكب الكيلو مالتي اب جيزي فيدريشن هاي كلا اي درجه بتمرت سكندر سكولز كم بلا خيله بديرو اب سساتات بي حبي قال سيناي دناغل اتا انكو يونيفرسيتي ارترا كتهنت كيلا مانياتو ايتيوبيا ابي ارترا يونيفرسيتي كتهنت ايدين يميرا ناي ارترا معباليتاتون نعاتوم عين تايمني بز مسر زدما اتن ابي ارترا زنبرا دلاغل ناي سانتا فاميليا بعبي قال سي اتا يونيفرسيتي كفتا اخيلن مالتي بوغن حكمنا عند حرون بيخوننا ابي ارترا تي كاب غيزي طليان جميرو ولا طلعين كواز تقوملو انتو نبرو حكمناتات زمنا حكمناتات كنزكيلي بعد انايل ندا دكتور كارتا زناي ماحصن حكمنات كباب تشني ماروماتلو ندا غيرا ناي عين حكمنا كلينيكا اجيا عبه هنصا سبعجي ناي كال منا ابرنا حال اكسترا كوينزلو صفاتات دي كده منتات كده خوين ولا حنت ابر بلوت سيبلو كلينيكا اجيا كبابي فورم كبابي بحث مسكرم يزركب عبي هنصا كلينيكا اجي عبي هوسبيتال نيرك ساب بيزي تركي نحنا ركبنا لينا مالتي بديرون تينا يبحال يتجمعنا الهوسبيتال حجي مكان هو التوحيد فلزلو حكمنا عيني توحيد فلزلو حجي كحص عين حكمنا توحيد فلزلو يشعو نداس على باربيريلا حجي تي بي جلمنتات جلز حمامو كوشو سلازلو كورانتين قاتو سلو زلو انده سعال تواهيلو اب باربيريلا انده غربت وزت وزت ببعينة عكمنا تحت نير مالاتي تي سبورت تاب ارترا لقع بي درجة ناي تليان لنفس نعاتو ميلوم زو قموت ناي تلايني نيرتزو ترا ناي سبورت دحارقن ارترا وان لا تساتفو قموت جميرا مالاتي جيت نبرا معباليتات كوش اقري ኢላን ማብልቲያ ቡመት እንደማ አብ ኤርትራው ተመባለ ነቆስ እግር ጣታት ይ ባስኬት ቮሊቦል ቦሊንግ ዚ ጎልፍ ካልበ በአይነት መጽዋት ነይ ገዛ ቅድድ ማኪና ቅድድ ብችግለታ ወዘተ ዝኩሉ አብ ኤርትራ ኔሩ ይዩ ስለዚ ኤርትራ አብ ጃጃፍ ዝብሎ ዘሎ እሱ ዘይኮነስ ኤርትራ አብቲ ግዜቲ كمزي نيرا خمكم بكلنا ازي درجة زيني ارتراوي عن يتسألوهم سلز نبرة اتي بوء درجة ما تي ارتراوي ازي زمناون ابيتن داك برن كمتس كيلي لومي كن ري اخوال لنا ازي قول نزارة وزل لنا لومي انتايو قرب ناو اخمت زي حجي كابزي حجي زلو ابقيتيا قلسي زنبرة تكالات حيش اب گیزی قالسی حکمنا نیرو ارترا کمز هجی نو سودان نی ایتوپیا نابی عتیلاندو نابگلندال کتفانو همزل اب ارترا اب گیزی قالسی حکمنا نیرو بانچارو عبیت حکایم نی گلتو موکرون اسمو ناب ارترا عبیت مسارح داتی زوم اتو نیرو سلازی اب ارترا اب گیزی قالسی ببعینتو هوسپیتال هوسپیتالات نیرو حکمنا تات مالتی نای እንደ ሐቆን እዝንን ናይ አፍልቢ ናይ ማህፀን ናይ ጎረሮ ናይ ማዓናጡ ወዘተ ወዘተ ይልን ኩሉ ተፋል እንደ ዓይኒ እንደ ገለመልታት ተባሂሉ ኩሉ ንናቱ ክስተሒዙ እንደ መወለዳን ወዘተ ንናቱ ቅርፂ ሒዙ ይጓዓዝ ነይሩ ማለት እዩ ብጀኩ ናይ ስልጠናኒ ሰብ እውን عقم سب وسان سلاخوني سلطاناني عقم سبون ناي مزنعتن تمرتن تبحال او تكال حاليا قطال اگر حكاي ني گمبارات يوت كدحنو تململ نيرا قد مو درجاون
ምዕብል ዝበሉ ናይ ነርስ ደረጃታትን ከተውፅእ ትኽእል ነራ ማለት እዩ። እዚ ምዕባለታት ኣብ ሜዳ ኣብ ግዜ ቃልሲ ኣብ ፅንኩር ኩነታት ይካየድ ነይሩ። ኣብቲ ፋርማሲ ንድሕር መፅኢካ ፋብሪካታት ነይሩ፣ ፋብሪካ ናይ እንዳ ኢንፊዥን ናይ እንዳ ካፕሱል ገለመልታት። ኣብ ሱዳን ክርከብ ዘይክእል ኢንፊዥናት ኣብ ኤርትራ ብዝፈር ነይሩ። ካብ ኤርትራ ንኤርትራ ጥራይ ዘይኮነ ምስቲ ኣብ ግዜ ኩናት ብዙሕ ኢንፊዥን ተለፍካ ንኢንፊዥን ምህላኽ ጥራይ ንኤርትራ ጥራይ ዘይኮነ ንሱዳን ከይዱ ይሽየጠሉ ግዜ ነይሩ እዩ። ስለዚ ካልእ እዚ ሕክምና ኣብ ሜዳ ኤርትራ ዝነበረ ኣብ ምክልኻል ተላባ ሕማሙ ኣብ ተራይ ነይርዎ። ኣብ ግዜ ቃልሲ በብዓይነቱ ሕማማት ተላባዕ ሕማማት ኣቱ ነይሩ እዩ። ከም በዓል ኣንቅፂ ኣንቅፂ ንድሕርኣት እያ ትልቁምፅ እያ ተብለካ ኣብኡ ኣንቅፂ ኣንቅፂ እያ ተብለካ። ሕጂ እዚ ኣንቅፂ ኣትዩ ዝበሃለሉ ግዜ እቲ ከባቢ ልክዕ ከምዚ ሕጂ ኮሮና ቫይረስ ተባሂሉ ውሽብ ዘብልዎ ዘሎ ምንቅስቃስ የለን ከምዚ ከይትገብር ከምዚ ከይ ንክትቋፃፀሮ ቅልጣፍ የድሊ። ስለዚ ሕክምናና ዝለዓለ ዓቕሚ ናይ ከምዚ ኣርእዩ እዩ። ከምኡ እዚ ናይ በዓል ሌሎ ፌቨር ገለመልታት ግለ ዝበሃል እዚ ክላባዕ ዝኽእል ከመይ ገይሮም ኣብ ኳራንቲን ኣትዮም ከመይ ገይሮም ነገራት ሓፂሮም ቀልጢፎም ተዋሲኦም ነቲ ሕማም ይከላኸልዎ ከም ዝነበሩ ናይ ትማሊ ተዘክሮ እዩ። ኣብቲ ናይ ኮንስትራክሽን ድሕሪ መፅኢካ ብመፅናዕቲ ከምዚ ሕጂ ብሃውሪ መፅናዕቲ ከይገበርካ ጉያጉያ ኢልካ ፅባሕ ዝበረቕበረቕ ዝብል ፅርግያታት ትሰርሕ ብመፅናዕቲ ዝተሰነየ ፅርግያታት ዝስራሕ ነይሩ። ኣብቲ ግዜ ፅንኩር ኩነታት ናይ ቃልሲ ነቲ ጎቦታት ክሰናጥቕ ዝኽእል ናይ በዓል ዓይንምብርከኽን ናይ በዓል ግድሆ ወዘተ ወዘተ ናይ በዓል ሸንኮለት ገለመልታት ኣመሰለ ዓበይቲ ዓበይቲ ፅርግያታት ክስራሕ ክኢል እዩ። ሕጂ ጥልያን ዝገብሮ ዝነበረ ኤርትራውያን ኣብ ግዜ ቃልሲ ክንገብሮ ክእልና ኢና። ትሕርናፅነት የለን እዚ ካልእ ናይ ድሪል ዒላታት ትፋሕር ነይሩ እዩ። ኣብ ሳሕልቲ ኣብ ብዙሕ ቦታታት ናይ ድሪል ዒላታት ትፋሕር ነይሩ እዩ። ሕጂ እውንቲ ናይ ድሪል ዒላታት ኣብ ገለገለ ቦታታት ተዘ ኮይኑ ከምቲ ዝድለ ኣይከደን። ክሳብ 250 ሜትሮ ክትኩዕ ትኽእል ድሪል ነይራትና። ስለዚስ ቀሊል ኣይኮነን ነይሩ። ብዘይካዚ ትካላት ነይሩ። ትካል ናይ እንዳ ሓፂን ሕጂ ቶርኒዮታ ሓፂን ገለመልታት ገለ ትካል ነይሩ። ፋብሪካ ናይ ሽዳ ነይሩ። ነቲ ዓቕሚ ናይ እቲ ተጋዳላይ ነቲ ዓቕሚ ኣብ ክንዲ ሽዳ ካብ ደገ ትገዝእ ባዕልካ ኣፍሪካ ሽዳ ከምቲ ኣብ ሰ ሽዱሽተ ወርሒ ከም ትቕርበሉ ወይ ኣብዝሓፀረ ኮይኑ ዝነውሐ ግዜ ከም ትቕርበሉ ተገይሩ ነቲ ችግር ፈቲሕዎ እዩ። እንዳ ዲኤምኬ ነዘን ህፃናት ዝውለዱ ዝነበሩ ምግቢ ህፃናት ዲኤምኬ ይፈሪ ነይሩ፣ ፓስታ ፈሪ ነይሩ። እታ እንዳ ዘይት እኳ ኣይተተክለትን ዝኩሉ ተሰሪሓ ኣብ መወዳእታ እቲ ትካላት እቲ ኣቑሑት ክኣቱ ኣብ ንፅበየሉ ዝነበርና ግዜ ነፋሪት ወቂዓታ ክንተኽላ ኣይከኣልናን። ሕጂ ኣነ ብቲ እንዳ ህንፃ ስለዝነበርኩ ኣብ ምትካል ናይዚ ፋብሪካታት ንዋሳእ ስለዝነበርኩ እፈልጦ እንዳ ዘይቲ ኣይተተክለትን። ኣቑሑታ ግን ብምሉእ ኣት እዩ። መወዳእታ ድሕር ናፅነት ከማ ኣብታ ጠቃቸሮ ዘላ ናይ እንዳ ዘይቲ ምስ ኣይተፀንቢሩቲ ኣቑሑት ናይ ኩሉ ዘመናዊ ዝኮነ ናይ ዘይቲ ፋብሪካ ኣትዩ ነይሩ። ግን ኣይተተክለትን ታ ገዛ ተፈሊጣ ነፋሪት ስለዝረኣያታ ስለዝወቕዓታ እቲ ትካል ክትከር ኣይከኣለን። ፋብሪካ እንዳጎዝ ነዚ ናይ ሕክምና ጡጥ ገለመልታት ገለ መሸፈኒ ፋሻ ገለመልታት ገለ ንዕኡ ሽግርና በዓልና ንምፍታሕ ፋብሪካ ናይ ጎዝ ተተኺሉ ነይሩ። ስተሪል ገይሩ ንሕክምና ዝዕድል ሕክምና ርእሳ ዝኽኣለት ፋብሪካ ሞደስ ሞዴስ ሕጂ እዚ ዓብዪ ሽግር ናይ ደቂ ኣንስትዮ ክፈትሕ ዝኽኣለ ብማሕበር ደቂ ኣንስትዮ ኤርትራውያን ዝተተኽለ እዩ። ብማሕበር ደቂ ኣንስትዮ ኤርትራውያን ኣብ ኤሮጳ ዝነበራ ዝተተኽለ እዩ። እዚ ፋብሪካ ኣርቲፊሻል ማሓውር ብካልኦት ናይ ኤንጂኦስ ትካላት ኣርቲፊሻል ማሓውር ማለት ባንቡላ እግሪ ማለት እዩ። እዚታት እውን ክትከል ክኢሉ ብዝተፈላለዩ ዝትከል ዘሎ ብዝተፈላለዩ ንጥፈታት ናይ ሓፋሽ ማሕበራትን ብዝተፈላለዩ ሓገዝ ናይ ኤንጂኦስ ዝትከል ዝነበረ እዩ። ካልእ እንዳ ባተሪ እንዳ ሳምና ንክስራሕ ኣብ መፅናዕቲ ነይሩ ኣይተወድአን። ከይጀመረ ከሎ ድማ እዚ ናይ ፀሓይ ፀዓት ንምስፍሕፍሑን መደባት ተታሒዙ ነይሩ ኣይዚ ኣይተተግበረን። ምክንያቱ ዝተፈላለየ ተቋሒታት ትግበር ኣይከኣለን ማለት እዩ። ሕርሻ ኣብ ግዜ ቃልሲ ኣብ መፍረ እንስሳታት ኣጣሪ ኣባጊዕ ማንቲለ ደርሁ ገለመልታት እኳ ፃዕረ ዝተነበረ ዝዓበየ ሕርሻ ኢልና ንገልፆ ግን ኣብ 1985
ኣቁርደት ዝባ ተሰነይ ሓራም ዝኮነት ኣብ ዓሊ ግድር ሓደይ ሰፊሕ ቦታ ኣብ ሓፂር ግዜ ክለምዕ ዝኽእል ትክትክስታይ ተገይሩ እዩ ክሳብ 67,000 ኩንታል ክሓፍስ እዩ ተባሂሉ ትፅቢት ዝግበሩ ዝነበረ ኣብ መወዳእታ ግን ምስቲ ኩነታት ናይ ኩናት ናይ ባረንቱ ምዝላቅ ስለ ዝተገብረ እቲ ኩሉ ፍርያት ናብ ፀላ ኣትዩ እቲ ፍርያት እቲ ኣብ ሓፂር ግዜ ኣብ ግዜ ኣልፅ ኮይንካ ክንዲዝኸተ ፍሪ ንዝረኣየ ንዘይረኣየ ኣያምንን እዩ መንግስቱ ሃይለማርያም ግን በዕሉ መፂር እዎ እቲ መራሒ ኣብ ኢትዮጵያ ዝነበረ ባዕሉ መፂር እዎ ባረንቱ ኣብ ቁፅፅር ኢትዮጵያ ምስ ኣተወት መፂኡ ነቲ ቦታታት ምስ በፅሐ ነቲ ሕርሻ ናይ ዓሊ ግድር ምስ ረኣየ ነቲ ጀነራል ኣጥቁኡ ዝነበረ እዚኣ ክነግረኩም ከለኹ ኣኮይ ዶክተር ገብረ ንጉስ ሓጎስ ሓፋሽ ውድባትን ላዕለዋይ ሓላፊ ናይ ፕላኒንግ ኮሚሽን ስለዝነበረ ምስ መንግስቱ ኣብታ ቦታ መፂ ነይሩ ሕጂ እንታይ ዝገብር መንግስቱ በትሪ ገይሩ ነቲ ጀነራል ምስ ዝነበረ ከብዱ እንዳጠፍጠፈ እየተዋጋን እናፈራለን ማለት ይህነውዎ እንዳተዋጋእና ንፍሪኢና ማለት እዚ እዩ ከምዚ ክገብሩ ዝኽእሉ ዓቕሚ ዘለዎም እንዳተዋጋእና ነፍሪ ኣለና ማለት እዚ ኢሉ ከብዱ እንዳጠፍጠፈ ተዛሪብዎ ሕጂ ኣኮይ ክነግረኒ ከሎ ንሱ ከም ሓፋሽ ውድዋት ከም ናህና ተቃላሳይ ሓበን ክስምዑ ከሎ በቲ ክስታያት ኣፍሪና ረብሓና ዘይምእታውና ክሳራ እኳ እንትኾነ ፀላኢ ዝኣመነሉ ዝሕብን ስራሕ ንርእሱ ኣኮይ እውን ንርእሱ ክኣምኖ ይከኣለነት ስራሕቲ ከምዚ ከፍሪ ይክእሉ ገለመልታት ኢሉ ናይ ብሓቂ ተዓቢኑ ስለዚ ክሳብ ክንዲዚ እዩ ዝኸይድ ነይሩ እቲ ቃልሲ እዚ ቃልሲ እዚ ክብል ከለኩ ግን ምስ ኩሉ ዕንቅፋት ናይ እስያስ እዩ ኣነ ሕጂ ሕሱ ዘለኹ ክመስል ክእል ይኸውን መደባት ጀሚርና እንዳቐፀልና ከለና ኣብ መንጎ ዘሰናክለና ንሓደ መደብ ገዲፍና ናብ ካልእ መደብ ከምንከይድ መዓት ዕንቅፋት እዩ ዝገብረልና ነይሩ ሕጂ ስለምንታይ ዝበሃል ሕቶታት ድማ ብጣዕሚ ኣከራኻሪ እዩ ነይሩ ሕጂ ከም በዓል እዚ ተስፋቺና ዝበሃል ኣብ ሚኒስተር ናይ ገለ ገይርዎ ዘሎ ተክስታይ በዓል ንሱ ናይ ብሓቂ ዕንቅፋታት እዮም ነይሮም ምክንያቱ ኣይካትዑን እዮም እዚ ኣቋርጭኩም እዚ ስርሑ ክበሃል ከሎ ሕጂ ንዓና ከዓ ክምልሰልና ይክእልኒ ከመይ ጌርና ዝደኸምናሉ ንገድፎ ከመይ ገይሩ እዚ ተሪፉ እዚ ናብዚ ንቅፅል ወዘተ ዝብል በብዓይነት ሕቶታት ዝመፅእመልሲ ግና ንረክበሉ ኢና ነርና ሕጂ ተመሊስካ ክትሪኦ ከለካ ግን እስያስ ናይ ዕንቅፋት ስራሕ እዩ ዝሰርሕ ነይሩ ምክንያቱ ከነፍርዮ ንክእል ብዙሕ ነገራት ነይሩ ድሕርናፅነት ግን ወላ እዚ ኣብ ሜዳ ነፍርዮ ዝነበርና ከማ ከነፍርዮ ኣይከኣልና ስለዚ ሎሚ ተመሊስና ንድሕሪ ክንሪኦ ኮይና ሕጂ ድሕሪ 100 ዓመት ኤርትራ እስኪ ንርኣያ ኤርትራ ድሕሪ 100 ዓመት ሕጂ ድሕሪ 100 ዓመት ኤርትራ ክትሪኣ ከለካ ማይ ክገልፀልኩም ፀኒሐ ማእስያ ኤርትራ ማይ ትፀግብ ነራ ወላ ኣብ ግዜ ቃልሲ እውን ድሪል እናኩዓትካ ማይ በሽበሽ ሎሚ ግን ማይ ኣብ ኤርትራ ውርደት ኮይኑ ሰብ ፊስቶታቱ ገቲሩ ፊስቶካ ክተውፅእ ኣለካ እንተመፀት ምናልባት ታቦጥ ክትረክብ ኣይ መፀትን ከዓ ፊስቶካ ተሰኪምካ ከዓ ምሸትካ ተእትዎ ገዛካ ስለዚ ማይ ንክትረክብ ዓብዪ ዓቐብ እዩ ዘሎ ሎሚ እቲ ማይ ብሕሱር ዝሽየጥ ነበረ ሎሚ ዋጋ ማይ ሰማይ ተሰቂሉ ሎሚ ኮ ካብ ብበናይ መለክዒ ክንዲዚ ይሸጥዎ ዶ ክንዲ ገብርዎ ዶ ገለመልታት ለካ ምዕንጅል በዕሊ ኮይ ዝገብሮ ዘሎ ንመን ይኸ ዕሽዎ ዘል ብናይ መለክዕ ይብለና ማይ በዕሉ ከምዝሰኣን ገይሩ በዕሉ ከምዝኸብር ገይርዎ ኣብ ዘይደለየ ግዜ ከዓ ከምዚ ገይሮም ኢሉ ከዓ ይኣስሮም ኣሎ ከዓ ሕጂ ትማል ኮ በዕሉ ማይ ኣብ ዘለዎ ቦታ ክዱ ኢሉ እዩ ሰብይ ማይ ኣይኮነ እናባካ ዝመፀካ እስኻ ከዓ ናብቲ ማይ ዘለዎ ቦታ ትኸይድ ክብል ናብ ሰብ ክሳግም ከቀይርዋይ ንኤርትራ ስቕኢልኩም ማይ ኣይትበሉ ኪዱ ማይ ዘለዎ ቦታ ክብል ተራእይኮ እዩ ስለዚ ማይ ህወት እዩ ኣብ ኤርትራ ማይ ብከምዚ ዓይነት ክስታይ ክረአ ከሎ ኣብ ምድረ በዳ ዘናይ ምድረ በዳ ሃገራት ሎሚ ማይ
ብዘለዎን ፃዕሪ ንዘለዎን ፀጋታት ተጠቒመን ማይ ክስታ ክገብራ ከሏ ኤርትራ ግን ማይ ዝሰኣነሉ ግዜ እዩ እቲ ትማሊ ፈረንሳ ዘዳለዎ ፕሮጀክት ናይ ማይ ነይሩ ኣይተተግበረ ናብ ግዜ ደርጊ እዩ እቲ ፕሮጀክት ብምህልኡ ኣነ ባዕለይሲ ኢለ ናብ ኤርትራ ስግደዮ ንዑ ትሬስ ገይረ ናብ ኤርትራ ንክሰዶ ልዕሊ ወርሒ ዓይነ ጨፈፍ ክሳብ ዝሰሪሐ የለ እንታይ ዓይነት ፕሮጀክት ከምዝነበረ ኣነ ብኣካል ፈልጦ እየ ነቲ እቲ ቦታት ናይ ፈረንሳ ከጋጣጥሞ ኢሎም ክሳብ ዝገብሩ ካ በዓልና ጥራይ ገንዘብ ሃቡና ሞ በዓልና ዓቕሚ ሰብ ኣለና ኢሎም ኩሉ ከምዝትኮስ ገይሮሞ ሎም ዝተሰርሐ ፅርግያ ንፅባሐይቱ ክፍዓርውዕል ስለዚ ማይ ሂወት እዩ ኣብ ኤርትራ ማይ ሓደ ካብቲ ዓብዪ ፀገም እዩ መሰረታዊ ድሌት መሰረታዊ ሕቶ ናይ ሂወት ትወዲ ሰብ እዩ ማይ ስለዚ ናይ ማይ ሽግር ዓብዪ እዩ ዘሎ ሎሚ ዓዳሃሎ ከይደ ማይ ከምዚ ይገብር ኣለኩ ዶ ገለገለ ህዝቢ ኤርትራ ብማይ ተዋሪድ ኣሎ ኤሌትሪክ ከምዚ ዓንቲ ዮ ዘበልኩም ቅድሚ 100 ዓመት ኤሌትሪክ ከይዳ መፅያ ዘይብሉ ብርሃን ነርና ንሕና ክሳብ ዝነበርናሉ ኤርትራ ክሳብቲ ንበረካ ንወፀሉ ኤሌትሪክ ከተቋርፅቲ ኮይና ብርቱዕ ማይ በርቅን እንድሕርሎ ንሓፂር ግዜ ጠጠወ ብልዋ ሴዳዊ ጠጠወ ብል ነይሩ ይቋረፅ እዚ ነይሩ እቲ ሓቂ ሕጂ እቲ ንሕና ዝነበርናይ ገዛውቲ ኮ ካብ ባፅዕ ስለ ዝመፅ እቲ ሓይሊ እቲ ናይ ኤሌትሪክ መስመር ናይ ሴዳ ናይ ኣባፅዕ ገለ ጋጢሙ ኣብ ገዛውትና ሓንሳ ሓንሳብ ጠጠው ዝብለሉ ግዜ ነይሩ ኣብ ኣስመራ መብራህትታት ክጠፍእ ከሎ ድማ ባፅዕ ሰላም ስለዝኮነ ገዛውትና ዝበርሓሉ ግዜ ነይሩ ስለዚ ጠፊኣ እንድሕር ተባሂላ መብራህቲ ብርቱዕ ነጎዳን በርቅን ማይን እንድሕርሎ ምስቲ በርቅን ነጎዳን የጥፍዋ ነይሮም እዚ ተዘይ ኮይኑ ኤሌትሪክ ኣብ ኤርትራ ጠፊኡ ይፈልጥ ሎሚ ግን ኤሌትሪክ ከይዳ መፅያ ዋ ክልተም ዓልቲ ምበር ብዘይ ምቁራፅ ግ ኤሌትሪክ ክናዕላል ኢሎም እዩ ኢንዱስትሪታት ኤርትራ ኣይንዛረበሉ ኢና ምክንያቱ ብመደብ ተቀቲሉ ኢንዱስትሪታት ኤርትራ እንታይ ኢንዱስትሪታት ነይሩ ቅድሚ 100 ዓመት ክሳብ 200 ገለ ኢንዱስትሪታት ዝነበራ ፋብሪካታት ዝነበራ ሎሚ ዓያይ ጉልበት የለን እቲ ፋብሪካታት ኤሌትሪክ የብሉን ኢንዱስትሪታት ኤሌትሪክ የብሉን ወዘተ ወዘተ ዘይገለፅኩ ዓንተ ፋብሪካ ስሚንቶ እውን ኣባፅዕ ነይሩና እዩ ስለዚ እዚ ኩሉ ክስታት ብጀካዚ ኤርትራ ሓንቲ ካብተን ብትዕድልቲ ናይ ኤርትራ ሓደ ካብኡ ወደባት እዩ እዚ ወደባት እዚ ናብ ሸቃቅ ተቀይሩ ወደብ ባፅዕን ዓሰብን ኤርትራስ ድሕሪ ናፅነት ተወሰኽቲ ወደባት ክትሰርሕ ይግባእ ነይሩ እቲ ማርሳታት ዝነበረ ናብ ወደባት ክምዕብል ብዙሓት ማርሳታት ኣለዋ ኤርትራ ንኣሽቱ መራክብ ከራግፍ ዝኽእል እዚ ማርሳታት እዚ ናብ ዓበይቲ ወደባት ክቅየር ይግብኦ ነይሩ ኣብ ውሽጢ 30 ዓመት ኤርትራ ሓንቲ ካብተን መናሃርያ ናይ መራክብ ናይ ዓለምና ክትከውን ዝግባእ ነይሩ ፅቡቅ እስትራቴጂ ዘለዋ ግን ንሱ ይኮነን እተን ክልተ ወደባት ከማ ኣይሰርሓን እየን ዘለዋ ኣታዊ ናታተን ወላ ሓንቲ የለን ኣነ ብኣካል ኣብቲ ናይ ኤሪታስ ገንዘብ ምቕባል ኣብ ዓድልያን ተሳቲፈ ስለዝኮንኩ ወይ ይሰርሖ ስለዝነበርኩ 93/94 እዚ ኣታዊ ናይ ባፅዕን ናይ ዓሰብ ንፈልጦ እየ ድሕሪቲ ኩናት ኢትዮ ኤርትራ ግን ኤርትራ ካብ ወደባት ትረክቦ ዝኮነ ኣታዊ የለን ህዝቢ ኤርትራ ወደባቱ ተጠቂሙ ሃብቲ ክቋደስ እዩ ዝግብኦ ነይሩ ምዕባለ ክምፅ እዩ ዝግብኦ ነይሩ ወደባት ኤርትራ ግን ኣይሰርሓን እየን ዘሎ ኣታዊ የለን ብመደብ እዩ ዝቅተል ዘሎ ናይ ኤርትራ ጉዳይ ሕክምና ናይ ኤርትራ ሎሚ ትርእይዎም ኣለኹም ሕክምና መድሃኒት ኣይትረክብን ኢካ መድሃኒት ኣይትረክብን ጥራይ ዘይኮነ ሲ ቁርብ ሓለፋ እንተለካ ከዓ ንሱዳን ወይ ኢትዮጵያ ካ ትኸይድ እንተዘይኮይኑ ሕክምና ኣብ ኤርትራ ኣብቲ ዝተሓተ ደረጅኡ ክእል እዩ እዚ ዓንተወይ ንገልፆ ዝነበርና ባዕሊ ኢና ኢሉን ተዓፅአነኒ ክሊኒካ እጃ ተዓፅያ እንዳኢና ኢል ተዓፅ እዳዶክተር ካርታ የለን እቲ ዘሎ ሓሊበት ሆስፒታል 35ኛ ናይ ጦር ሰራዊት ዝነበረ ዩ ናይ ወታደራዊ ሕክምና ዝነበረ ንሱን ትምካነ ሂወትን እንዳ ኮርያ ድማ ኣሎ ንሰልዲ ዘለዎ ግን ዋላ እንዳ ኮርያ ሕጂ ሰልዲካ ሒዝካ ንዕድልካ ካ ትኸይድ ምክንያቱ መድሃኒት የለን
ቅርብ ሓለፋ ዘሎ በዓል ስልጣን ወይ ገለገለ እንድሕር ኮይኑ ሱዳን ኢትዮጵያ ከይድ ማለት እዩ። እዚ እቲ ሕክምና ንዘይጠቅም ሕክምና ናብቲ ሱዳን ኢትዮጵያን ሱዳን ኢትዮጵያን ካባና ክፅበያ ዝግበአን ትምህርቲ ተእንኮ ቤት ትምህርቲ ተእንኮ ዩኒቨርሲቲ ተዓጥያ ኣብ ውሽጢ ብክንደይ ቃልሲ ቅድሚ ስሳ ዓመት ዝተሰርሐት ዩኒቨርሲቲ ተዓጥያ። ስለዚ ዩኒቨርሲቲና ተዓጥዩ ቅድሚ ስሳ ዓመት ዩኒቨርሲቲ ነሩኒ እንድ ትብላ ኣለካ ኣብ ውሽጢ ስሳ ዓመት ድማ ብውሕዱ 7-8 ዩኒቨርሲቲ ሰብክልዎ ከም ትግበአ ግን ኣይተኸኣለን ብመደብ። እዚ ኣብ ኤርትራ ዘሎ ስርዓት ፀረ ትምህርትን ፀረ ምዕባለን ፀረ ምምዕባል ዓቕሚ ሰብን እዩ። ሃብቲ ናይ ሓንቲ ሃገር ድማ ዓቕሚ ሰብ እዩ፣ ፍልጠት እዩ። ፍልጠት ዓቕሚ እንድሕር ወኒንካ ዝኾነ ፀቕጢ ስዕራ ካይከድኒ ንብረት ከውኑ ክዕንውዎ ክእሉ እዮም ወላ ገለ ነገር ኣጋጢሙ ንብረት ክዓንክእሉ ይካል። ሓንጎል ግን ሓንጎል ናይ ደቂ ሰባት እንድሕሪ ኣማዕቢልካዮም ዓቕሚ ሰብ እንድሕሪ ኣማዕቢልካ ስልጡን ሕብረተሰብ እንድሕሪ ሃኒፅካ ኣይትዕርኒኻ። ስለዚ ብመደብ ንርእሱ ኣድጊ ስለ ዝኾነ ሰምዕዎ ኣለኹም ንሓንቲ ሕቶ ክምልስ ሕጂ ሕክምና እንድሕሪልካ ሕክምና ብዛዕባ ሕክምና ክትዛረብካ ግጅፍ ኣርእስቲ ስለ ዝኾነ ሕክምና ወዲ ሰብ መዓስ ጀሚሩ ከመይ ኢሉ ጀሚሩ ኣበይ ናይ ቦታ ብርግፅ እኳ ዝፍለጥ እንተዘየለ ግምታት ክንህብ ኣብ ላቲን ኣሜሪካ ዶ ክንዛረብ ገለ እንዳበለ እቲ ድንቁርንኡ ንሰብ ብምዕሻው ክቆፀፁት እስያስ ናይ ኩሉ ፍልጠት ዘለዎ ንክመስል እቲ ኣዝዩ ደንቆሮ ሰብ ምዃኑ ሙሉእ ኤርትራዊ ኣብዚ ግዜ እዚ ፈሊጥዎ እዩ። ደንቆሮ ስለ ዝኾነ ድማ ልዕሉኡ ምሁር ኣይፈትን እዩ፣ ልዕሉኡ ብልጫ ዘለዎ ኣይፈትን እዩ። እዚ መጓዓዝያ ንትሕቲ ቅርፅን ኣብ ኤርትራ ሎሚ በዓል ኣርኪብና ንሕና በዓል ሰታያ ሳና ክበሃል ከሎ ኣብ ኤርትራ ትቀዳደም ብፍላይ ኣዲስ ኣበባ ክትከየድ ኮይንካ ሰታያ እዘን በዓል ኣንበሳ በዓል ገለ ዝበሃላ ናይ ሓይለ ስላሴ ኣውቶቡስ ነረ ንዓና ንስቀለን የብለን። ካብ ኤርትራ እንድሕር ክትውገዝ ኮይንካ ግን ቅድም ኣብ ሰታያ ሕጂ ግዜ ትምህርቲ ከዓ ኣብቲ ግዜ ክረምቲ ዩኒቨርሲቲ ዝኸይድ ሰብ ኣቐዲምካ ቅድሚ ሰሙን ቅድሚ ክልተ ሰሙን ኢካ ቲከትካ ትቆርፅ። እዚ ምዕባለታት እዚ ነይሩ። እዚ ኣውቶቡሳት ናይ በዓል ሰታያ ገለ መልታት ካብ ኣስመራ ንዓዲ ሓውሻ እንድሕር ትኸይዳ ኣለካ ክሳብ ናይ ዓዲ ሓውሻ ትቆርፅ። ሎሚ ግን ንደቂ ኣምሓረ ኢካ ክትከፍል ዘለካ ካብ ኣስመራ ንደቂ ኣምሓረ ትኸፍል ኣብ ዝደለካ ኢካ ትወርድ። እንተዘይኮይኑ ናይ ዓዲ ሓውሻ ነፍርቂ መገዲ ገለ ዝበሃል ነገር የለን። ካብ ኣስመራ ተበጊስካ ኣፈልባ እንድሕር ክትወርድ ዘለካ ኣብ ኣፈልባ ትወርድ ክሳብ ናይ ኣፈልባ ትኸፍል። ካብኡ እንድሓር ዘሎ ናይ ሰገነይቲ ዘኽፍል ምክንያት ይብልካ። ከምኡ ሕጂ እቲ ኩነታት ድሓር ትራንስፖርት ብትራንስፖርት ድማ ኣብዚ ግዜ እዚ ሓራት ትበሃል ናይ ህግደፍ ትካል ኣብሒታቶ ዘላ ንሳ ጥራያ ሕጂ ንኩሉ ትራንስፖርት ተቋፃፂራቶ ዘላ። ስለዚ መጓዓዝያ ኣብቲ ዝተሓተ ደረጃ ወዲቁ እዩ። ሰብ ተሰሪዑ እዩ ዝውዕል። ተሰሪዕካ እምንካ ቅሚጥካ ኣብ ፅላል ኮፍ ትብል እምኒ ሪጋ ይስራዕ ኣብቲ እንዳኣውቶቡስ እቲ እምኒ ዋናታት ኣለዎ ማለት እዩ። ምክንያቱ ኣብኡ ተሰሪዕካ ተሰጢሕካ ክትውዕል ኣይኮንካ። እንታይ ዳ ገላ ቅምጥ ተብለላ ወይ ዘንቢል ወይ እምኒ ወይ ገላ ቅሚጥካ ኣብ ፀላልካ ኮፍ ትብል ሽዑ ሪጋ ካ ምስ በፅሐት ትምህርቲ ክስታይ ትገብር። ተዘይኮይኑ ሪጋ እንድሕር ዝሒዝካ ተሪፍካ ሙሉእ መዓልትን ለይትን መገሻ ክትከይድ ኣይትክእልን። እዚ እቲ መጓዓዝያ ኣብ ኤርትራ እቲ ትሕተ ቅርፂ እንድሕር ኮይኑ እዚ ሰሪሐዮ ገለ ዝብሎ ፅርግያታት እውን ንርእሱ ኩሉ ናብ ጎዳጉቲ ተቐይሩ እዩ። ድሓር ብመደብ እቲ ናይ ፀፀር ፅርግያ ምስ ተወደአ ኣብቲ ናይ መወዳእታ 75 ካብ 100 ምስ ተወደአ እቲ ኣስፋልት ክልበጦ ዝግብኦ ምስ በፅሐ የቋርፆ እቲ ከከምቲ ሜዳ ዝገብረና ነሩ የቋርፆ ናብ ጎዳጉዲ ይቅየር እንደገና ከም ብሓድሽ ክስርሖ ኢካ። ምክንያቱ ብማይን ብገለን ተፈሓሒሩ ስለዝኾነ እንደገና ምሩፅ ሓመድ ጌርካ ፀፀራት ጌርካ መሊእካ ንኣስፋልት ክትቀርቦ ኣለካ። ተደጋጋሚ ዝስራሕ ዘሎ ወላ ኣብ ማእከል ኣስመራ እዚ ዘሎ እቲ ሕቶ ቱሪዝም ባይታ ዘቢት እዩ። ኤርትራ እዚ ኤርትራ 2:03 ወቅቲ ዝበሃል ኣብ ውሽጢ 2:03 ወቅቲ ተባሂላ ትግለፅ ኤርትራ እዚ ሃብቲ እዚ ብዙሕ ቱሪስት ክስሕብ ዝኽእል ትዕድልቲ ናይ ባህሪ ክንጥቀመሉ ይከኣልና።
ምክንያቱ ካብ ኣስመራ ክሳብ ባጢዕ ትበፅሐሉ ክስታት ሰለስተ ወቅቲ ክትሪኢ ክረምቲ የዚ ዛሕሊ ማእከላይ ናይ ወይነ ደጋ ገለመልታት ግለ ዝብሎ ማእከላይ ሙቀት ድሓር ከዓ ሃሩር ሰለስተ ዝተፈላለየ ገና ክሊማ ክስታት እጂ ሰለስተ ወቅቲ ኣብ ክልተ ሰዓት ተባሂሉ እዩ ዝግለፅ። እዚ ከዓ ሓደ ዓብዪ ሃብቲ ናይ ቱሪዝም ነይሩ። ደሴታትና ገለመልታት ዓበይቲ ሃብቲ ናይ ቱሪዝም እየን ነረን ክንጥቀሙ ዘይከኣልና። ስለምንታይ እዚ ስርዓት ዝክሳብ ዘሎ እዚ ነገራት እዚ ክትጥቀመሉ ኣይትኽእልንኻ። ሃብቲ ዓሳ ዓሳ ሓደ ካብቲ ዓብዪ ሃብቲ ትዕድልቲ ናይ ኣምላኽ ኤርትራ እዩ። ኤርትራ እዚ ክንዲዚ ሽሕ ኪሎ ሜትር ደንደስ ባሕሪ ወኒና እሞ እቶም ብሉፃት ዓሳታት ኣብ ኣፍ ደገ ገዛኣ ዓሳ ክትስእን ከለካ ክትጠምን ከለካ መርገም ጥራይ ፀኒሕካ ወላሓንቲ ካልእ ክትብሎ ትኽእል ክስታይ ኣለን። ስለዚ ኤርትራ ዓብይ ትዕድልቲ ናይ ዓሳ ኣለዋ። እዚ ምዝ ትዕድልታ ግን ኤርትራ ዓሳ ክትረክብ ኣይከኣለትን ጥራይ ዘይኮነስ ብጥሜት ትመውት ኣላ። እዚ እቲ ኩነታት ናይ ሃገርና ንሪኦ ዘለና። ስለዚ እንታይ ክብለኩም ደለየ ነቶም ባሃማት ተማሃሩ። እስያስ ሒዙና እዩ ዝዓኑ ዘሎ ኣጆካ ኤሱ እናበልኩም ኣይተጣቅዑ ትፀጥፉ ኢኹም ዘለኹም። እቶም መንእስያት ኤርትራ ኣብ ዝተወሰነ ግዜ እንታይ ዓይነት ምዕባለ ከም ዝነበራን ታሪክ ስለዝኮነ ከም ታሪካዊ ትምህርቲ ውሰድዎ። ንፖለቲካዊ ዓይነ ክንሪኦ እንድሕር ኮይና ግን ኤርትራ እዚ ሕጂ ዘሎ ስርዓት እቲ ዝከፍ ስርዓት እቲ ኣብ ኤርትራ ከምዝኮነ ንዝነበረ ዝዕኑ ኣባዲሙዋ ንኤርትራ ዝርከብ ዘሎ እዚ ስርዓት እዩ። ስለዚ ሕጂ እውን ኤርትራውያን ብሙሉእ ሓይልና ንተስእ እሞ መበገሲ ዝኸውን ቁጠባ ቁርብ ቁጠባ ኣለና። መበገሲ ዝኸውን ስርዓት እንድሕርታዓ ድዩ መበገሲ ዝኸውን ቁርብ ቁጠብ ኣለና። ወደባትና ክነስርሑ ንኽእልና። ወደባትና ሓደ ሃብቲ እዩ። ዓሳታትና ናይ ዓሳ ፍርያትና ክንጥቀመሉ ንኽእልና። ፍርያትና እዚ ሕርሻታትና ከነማዕብሎም ንኽእል ኢና። ኩሉ ቁርብ ዝኾነ ነገራት ኣለና። ስለዚ መበገሲ ክኾነና ዝኽእል ቁርብ ነገራት ብዙሕ ኣለና። ግን እዚ ስርዓት ዝኸኣ ኣለና ወላ ሓንቲ ክንገብር ንኽእል ኢልና ይላገፅ ከም ዘሎ ንኤርትራ ብመደብ የፅንታ ከም ዘሎ ሕጂ እስያስ ኣብ ኦፊስ ኣይትረክብዎን ኢኹም። ፅባሕ ሰተ ሰዓታት ስራሕ ኣብ ኦፊስ የለን ሰኺሩ ከረው ኢሉ ደቂሱ ኣሎ። ንኣነ ዕድለኛ ድቃስ ብዙሕ ዝድቀስ ካ ኣብለና ይላገፀልና ኮዩ ዘሎ። ስለዚ ኤርትራውያን በዚ ኣጋጣሚ እዚ ክብለኩም ዝደሊ ነገር እንድሕሎ ሃየ ዕድልና ንጠቀመሉ እዚ ስርዓት እዚ የብርሰና እዩ ዘሎ። ኤርትራ ናብ ደልሃመት ኣትያ ኤርትራ ዘለዋ ሃብቲ ክትቋደሶ ኣይከኣለትን። እዚ ኩሉ ፀገማት ብሰንኪ እዚ ስርዓት ስለዝኮነ ንዘለና ሃብቲ ንጠቀመሉ ጥራይ ክብለኩም ዝደሊ። ስለዚ ኣጆኹም ኤርትራውያን ኣጆኹም ኣጆና እቲ ቃልሲ ኣብ መዛዝሚ እዩ ነብፀሓዮ። እንተዘይኮይኑ ክሳብ ንበፅሓኪ ኣስመራ ክትዓንዊ ኢኺ እንዳበለ ንዚ ናይ ዘርኣ ጋብር ክግድፈኩም እየ። ንሎሚ ፅቡቅ ኣምሲና ክንከውን ተስፋ እንዳገበርኩ ሰላም ብዙሕ ምድላዊ የድልዮ እዚ ኣስተምህሮ እዚ ብዓቕመይ ግን ንንኡስ ወለዶ ነቶም ዓበይቲ ትዝታኹም ክትሕድሱ እቶም ንኣሽቲ ድማ ኤርትራ ኣብ ምንታይ ደረጃ ከም ዝነበረት ንምግላፅ እዩ።
ሕራይ ንሎሚ ኣብዚ ክውድአ ኣጆኹም መንእስያት ባጋብር ብለኩም ኣሎ ንመፃኢ ካንፅኩዮም ደቂ ክሽደና ትብል ኣሎ ሞ ለበዋ ይኹነና ነዚ ተግባር እዚ ክንውዕሎ ድማ ኣበርቲዕና ንፃዓርን ንቃለስን ንዘሎ ውልቀ መላኺ ክሳድ ክሳዱ ንኾንድዶ ንሎሚ መደበይ ኣብዚ ወዲአ ኣለኹ የቐኒለይ ፅኒኢልኩም ሰምዕኩም እዩ